ولدو تجغنا جغنا وليدو تاريخ صدق ما نجسكو بيزو تجغنا جغنا وليدا تاريخ صدق ما نجسكو بيزا بعكو برو بلدك الرو حرس داي نقلنا قداي يمتسالو بعلم بزا حبطانا إذا خبرتي زمان ديراي لعد ديوة فتلام تاريخ تنكيخ وزبل قدلو مرو ود زي دكم على خبرلو فتلام تاريخ تنكيخ وزبل لبز قدلو على خبالي على خوعرو فتلام تاريخ تنكيخ وزبل قدلو مرو تاريخ تدكم على خبرلو دقم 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 وين نزل تاريخ دقم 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 هي نزعوت دقم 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 نزعوت دقم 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 وين نزل تاريخ دقم أتجقنا سلام تخطاتلتنا إذا channel كما يتخونون تبوك تكونون أي وترو تمنيتنا يو لمون كم وترو أقداسن وانا ونزينان تنتنان عزنا لكم قريبنا لنا كساب موداتنا إذا مدى مسانا كتصنحون بخبر نعدم لايك مكبار شير مكبار ريتوهم بحنات من قد مقداف دماء ناي وتروس عوعيتنا يو نزي channel تقبروا دقف دماء كل جزينا أنا مسكن زي خي وصدنا نبتك قدام يكفالك نحلف let's go. Trump issuing a blunt ultimatum to NATO countries, saying he's ready to impose major sanctions on Russia, but only if they stop buying Russian oil. Moscow said this week that negotiations to end the war in Ukraine are going nowhere. It also comes just days after Russian drones were shot down inside Polish airspace. We've got full coverage of these developments. With us now is CNN senior White House reporter Betsy Klein and correspondent Nada Bashir in London. Betsy, to you first. انتاينا نسمع زلنا دونالد ترامب هذا أقداسي متنقطع ويون warning هيبلو warning نمنتاي زدلي متنقطع يزهب زلنا نتنيتو زب على هجرات هذا متنقطع هيبوانا له متنقطع دما أمونغو أمريكان أوروبان ويون أمونغو أمريكان نيتون زلو مردا فلاديمير بوتين ويون روسيا نخنا ودقتوغينا انتاي كنقبر لنا نزبل RST give me a second. In a stunning and forceful letter sent today to all NATO member nations and addressed to the world, US President Donald J. Trump has issued a bold ultimatum. Stop buying Russian oil and impose sweeping sanctions on Russia to bring an immediate end to the war in Ukraine. كم نريد زلنا دونالد ترامب انتهي زبلهم زلو حجون انتقونه ولا قا نيتو ني أبالات هجرات نيتو أوروبا هجراتن انتقونه تقولي كل زيك أبزيك أربعوانات أمونغو نيتون راشا نابكينات قطو زمعبل زلو كنتات تفتيرهم زلو يزنقر هجي ناي أمريكا مرقتي ناي دونالد ترامب مرقتي دما وسانيو نيتو بزح عينات تحديدن حركاتن يقبر كم زلو نرلنا اتوسانا جن دونالد ترامب انت عينات مرقتي حز خونيو بزي ناي دونالد ترامب ويون ناي راشا بزي ناي أمريكا نزور زخونا مرقتي أوروبا يقول نيتو تحديد يقبر زغلبر سقوم تكوسد عقمية بلون مغنياتو تنيتو زبال بزي أمريكا ترقم زلو ودابه ونسلو زي كونه دونالد ترامب دما كساب حجي مس بوتين نكواغا ويونا براشا نخواغا دلوناتكم زلو زغلس مرقتي حزنا له حجي بزع سقطي مصو سلو زلو حدا كابت تحتيتو زلو انتهي تمرقتناتكا أوروبا تدفيرنا لنا بولندا لولاو مريتي ويكاكل عيري تدفير له زدما جهزت نايتي لولاونت نايتي حجر سلزخونه كم أبالا حجر ناينيتو دما سقوم تكوس دونالد ترامب يحتت له بجي دونالد ترامب أنا كحجزكم تخوين ويسقوم تخون وستخوين قبل الراشا عابي قد ما كنت كتقبروا لي كتقولوا لكم يزبلون زلو لقد ما كنت سنه لنا كن رينا بصحف ونسديد له مالو قد ميوجن اتكونتات انتي يمثل اب بايتا من رايو. First, Russia's drone incursion over Poland, and now this large-scale land, air and sea Russian and Belarus exercises just over the border from Poland. This afternoon in Brussels, NATO announced its response. Eastern Sentry, they call it, upping the defence of the alliance's eastern flank. The reckless behaviour we have seen from Russia is... راشا بكل من قدي تدعلو كم زلا نكوينات ولا ون مسنيتو انتخونه نكوينات تدعلو كم زلا يتنيتو حبريتا كم حلالف زفتن زلو بو منصر تنيتو نبعلو قبر ملسنكب وتهدراو منقصقاسي قبر كم زلو من قدي جنرال سكرتار نايتي ودب قليص له اجي امونغو
ኔቶ ሓደ መርገፅ ክወስድ ኮይኑ መጀመርያ ኣሜሪካ ፖዚሽን ናታ ክሊርሊ ከተነፅር ክትክል ኣለዋ ኣሜሪካ ግን ብመንገዲ ዶናልድ ትራምፕ መንጎ የያዛላ ክሳብ ሕጂ ውዱእ ዝኾነ መርገፂ ኣይሓዘትን ኣላ እቲ ጉዳይ ኣብ ዩኤን እውን በፂሑ ነይሩ ብመንገዲ ዩኤን እውን ሓደ መግለፂ ተዋሂብሎ እዚ ከዓ እንታይ እዩ እተን ኣባላት ሃገራት ኤሮፓ ይኹን ኣሜሪካ ኣብቲ ጉዳይ ናይ ራሻ ዘሎ ኣሜሪካ ብዝሓለፈ ናይ ዩኤን ዝተኻየደ ኩነታት ትዝክርዎ እንድሕር ኮይንኩም ኣንጻር እቲ ናይ ኩናት ዩክሬን ኣብ መርገፂ ንሳ ዝሓዘቶን ናይ ራሻን ሓደ ኮይኑ ነይሩ ስለዚ ነቶም ሃገራት ናይ ኤሮፓ ከምኡ ድማ ኣባላት ናይቲ ኔቶ ኣሰንቢድዎም ዝነበረ ኩነታት ርኢና ነርና ሕጂ ኸ መርገፂኣ ትቕየር ትኸውን ዶናልድ ትራምፕ እዚ መንገዲ ሰላም ዶ ገሎ ዶ ኢሉ ዝፈተኖሲ ይሰርሓሉ የለን ግን መርገፂ ናቱ ክቕይር ከድልውነት ኣለዎ ድዩ ዝብል ሕቶ እዩ ዘሎ እዚ ነጥብታት እዚ ምስ ኣተሓሓዝካ ጥራይ ድማ ናይ ኣሜሪካ ኩነታት ክኸውን ዝኽእል ሓደ ነገር ካብቶም ብደገ ንዕዘቦ ዘለና ተረዲእና ዘሎ ዶናልድ ትራምፕ ምስ ራሻ ኩናት ንክናዋሕ እንተወሓደ ብናይ ኣሜሪካ ግዜን ፀጋታትን ክኸውን እቲ ኩናት ይደልየ የለን እቲ ኩናት ንኣሜሪካ ረብሓ ከም ዘለዎ ፍሉጥ እዩ ግን እቲ ረብሓቲ ንሳ ብቐጥታ ዋጋ ትኸፍለሉ ዘይኮነት እቲ ረብሓ ክረኽብዎ ግን ዋጋ ክኸፍልሉ ይደሊ የለን ዶናልድ ትራምፕ እታ ኩነታት ድማ ቤላ ጌራ ተረዲኣቶ ኣላ ኤሮፓ ብዘይ ናቱ ሓገዝ ዝኾነ ክገብሩ ይደልዩን እዮም ሰላም ከዓ ቀልጢፎም ክገብሩ ደልዮም የለውን ስለዚ እቲ ኩናት ክናዋሕቲ ኮይኑ ኤሮፓ ዝደለይዎ ንሱ ዝደለዮን ዝሓተቶምን ሕራይ ክብልዎ እዮም ክሳብ ነታ ኩናት ክሕግዘኩም እየ ዝበሎም ኩሉ ዓይነት ኮንዲሽን ተቐቢጡሎም ሕራይ ክብሉ እዮም ዶናልድ ትራምፕን ኣሜሪካን ድማ ነታ ኤሮፓ ተንበርኪኾም ዝደለይዎ ዝገብርሉ ዘለዉ ይደልይዎ ኣሎ ስለዚ ዋላ ምስ ራሻ ኩናት ጠጠው ክብል ገለ ይደልዩ ተኾኑ ካብ ኤሮፓ ዝረኽብዎ ዘለዉ ረብሓ ግን ብዓይኒ ቁጠባ ድዩ ብዓይኒ ንግዲ ድዩ ከምኡ ድማ እቲ ንሳቶም ዝደልይዎ ዘሎ መርገፂታት ኤሮፓ ከይሓሰበን ከይመርመረን ደድሕርዮም ዘሊሉ እዩ ዝኣቱ ዘሎ ስለዚ ብከምዚ መንገዲ ደድሕሪኻ ክኸይድ ዝኽእል ሓደ ዓቢ ብሎ ክትለካ እቲ ኩናት ዋላ ክሳራ ይሃልዎ ደቂ ሰባት ይሞቱ ገለ ድግድሶም ኣይኮነን ኣሜሪካ ብዛዕባ ደቂ ሰባት ሞትን ገለን ትክደስ ሃገር ከም ዘይኮነት ኣብዚኣ እዋን እዚኣ ዘይትረድኦ እንተሎ ክነርድኦ ናይ ንኽእል ኢና ታሪክ ናይ ኣሜሪካ ተመሊስካ ረዮ ካብቲ ምስረት ክሳብ ሎሚ ብጉልበትን ደምን ረሃፅን ናይ ካልኦት ናይ ጊላታትን ናይ ድኻታትን ዝመፀት ሃገር እያ ክሳብ ሎሚ እውን እንተኾነ ነዳዲ ክረኽቡ ወርቂ ክረኽቡ እንተደልዮም ነዚ ሃገራት ዓረብ ዝገብርዎ ዘሎ ንሪኦ ኣለና ሕጂ ድማ ናብ ቬኔዙዌላ ከይዶም ክገብርዎ ዝደልዩ ዘለው ንሪኦ ኣለና እቲ ኩነታት ንፁር እዩ ብዙሕ መግለፂ ዘድልዮ ኣይኮነን ስለዚ እዚ ኩነታት እዚ ከምዚ ኢሉ እናቐፀሎ ከሎ ኣሜሪካ ዶናልድ ትራምፕ እንታይ እዮም ክገብሩ ብፍላይ እቲ ኔቶ ዝበሃል ዋላ እውን ብዘይ ኣሜሪካ ክዋጋእ ዝመስል ዝዓይነቱ ምልክታት እዩ ዘርኢ ዘሎ እስከዚ ያስምዕዋ upon us because Russian Shahed attack drones just penetrated deep into Polish territory, forcing NATO to scramble fighter jets in an attempt to shoot them down. What all this means, to put it into perspective, is this is the first time in history that NATO forces have directly engaged the Russian military, raising fears that the war could spill over. So is it finally time to sound the alarmist alarm, or is this all just one great big misunderstanding, guys? Poland's prime minister said, "This situation brings us closest we've ever been to open conflict since World War II, and that they're facing an enemy that doesn't hide its hostile intentions." Meanwhile, the Russian Defense Ministry hid their hostile intentions by denying any involvement, saying, quote, "No targets on the territory of Poland were planned for destruction." today I want to ሕጂ እንታይ ኢና ንርኢ ዘለና እዚ ኩነታት እዚ ብቐሊሉ ዝስገር ኣይኮነን ግን እቲ ድሕሪ ካልኣይ ኩናት ዓለም እቲ ዝበርትዐ ደረጃ ወጥሪ ኣብ መንጎ ኤሮፓን ወይ እውን ኣባላት ናይ ኔቶን ራሽያን ተበፂሑ ከም ዘሎ እዩ ዝንገር ዘሎ ዝሓለፈ 3 ዓመት ኩናት ናይ ዩክሬን ምስ ራሻ ትዋጋእ ነይራ ኢሉ ዝኣምን እንተሎ ምናልባት ንሱ ኣቃሊልካ ዝረአዩ ኔቶ ብምሉእ ኣካላቱ ዋላ ሰራዊቱ ብዝረአ መልክዕ ኮፍ እንተዘየበሎ ኣብ ዩክሬን ኩሉ ዓይነት ደገፍን ምትእትታውን ይገብር ከም ዝነበረ ብኩሉ መንገዲ ንፁር ነገር እዩ ቅድሚ ኩናት ምጅማሩ ይኹን ኩናት ዝጀመረ ክሳብ ሕጂ ኣባላት ሃገራት በብናተን መንገዲ ኮላ እቲ ኔቶ ብዝተፈላለየ መንገዲ ነቲ ኩነታት እቲ ኢዱ ኢሉ ፀኒሑ እዩ ጥራይ ሕጂ እንታይ ተራእዩ ዘሎ ብወቅዒ ናብቲ ኣባል ሃገር ናይ ኔቶ ተሓሪማላ ዝብል ናይ ፖላንድ ማለት እዩ ፖላንድ ድማ ብዘይቃል ዓለም ሓደ ነግራም ፖለቲካ ዘለዎ ሃገር እያ ምስ ራሻ ኩናት ጥራይ ትደሊ ዘላ ሃገር ካብዚ ኩሉ ኤሮፓ ቀዳመይቲ ኩናት ትደሊ ዘላ ምስ ራሻ እንተላ ፖላንድ እያ I don't know እንታይ ተጸገመም of course ሕማቅ ታሪክ ኣለዎ ምስ ሕብረት ሶቪየት ዝበሃል ኣሎ ኣብ ካልኣይ ኩናት ዓለም ዝያዳ ዝቐተሎም ንዖም ናዚ ጀርመኒ ነይሩ እጂ ግን ፍሉይ ዝኾነ ፅልኢ ድማ ኣንጻር ራሻ ከም ዘለዎም ኣብ ፖለቲከኛታት ናይ ፖላንድ ትሪኦ ኢኻ ብተደጋጋሚ ኣንጻር ራሻ ዝኾነ ይኹን ዝኸፍአ ተሪር መርገፂ ዝሓዘት እያ ከምኡ እውን ኣሜሪካ ትፈትዎም እያ ንፖላንድ ምክንያቱ ዝዓበየ ባጀት
ናይ ወታደራዊ ካብ ብመንፅር ቁጠባም እትኸፍል ዘላ ኣካል ናይ ኔቶ ስለ ዝኾነት ኣሜሪካ ድማ ብዝሕ ዝኸፍል ሃገር ኤውሮፓ ዝያዳ እዮም ዝፈትው ኩለን ሃገራት ኤውሮፓ ከም ፖላንድ 4% ዲ 5% ናይ ጂዲፒ ናቶም ንክኸፍሉ እዩ ዝደሊ ዘሎ ዶናልድ ትራምፕ ይኹን ካልእ ኣሜሪካ ምክንያቱ እቲ ገንዘብ እቲ ብዓብዩ ናብ ኣሜሪካ ዝኸይድ ስለ ዝኾነ ስለዚ እዚ ኩነታት እዚ ብኩሉ መንገዲ ይድፈዓሉ ኣሎ ይጉስጉስሉ ኣለዉ ይደፍእዎ ኣለዉ ናበይ ክበፅሕ ኣብ መወዳእታ we will see ፖላንድ ማለት ሓያል ወታደራዊ ዓቕሚ ናይ ኣሜሪካ ኣሽሓት ወታደራት ናይ ኣሜሪካ ውሽጡ ዘለዉ ብዙሕ ባጀት ወታደራዊ ኣፅዋር ናይ ኣሜሪካ ዓጢቑ ዘሎ ሓይሊ እዩ ገለ ካብቶም ሃገራት ኤውሮፓ ዝሓየለ ሰራዊት ዘለዎ ዝበሃል እውን እዚ እዩ ብዘይ እቲ ካልእ ኩሉ ሽማዊ እዚ ተግባራዊ ሰራዊት ዘለዎ ሃገር እዩ ፖላንድ ዳርጋ እቲ ኔቶ ዝበሃል ቁሩብ ተስፋ ኣለዎን ዝበሃል ሃገራት ኣለዋ ቱርኪ ዝበሃል ኣሎ ፖላንድ ዝበሃል ኣሎ እተን ናይ ምብራቅ ሃገራት ዘለዋ ድማ ዝደሓን ዝኾኑ ወታደራዊ ዓቕሚ ዘለወን እቲ ካልእ ፈረንሳይ ኢልካ ቤልጅየም ኢልካ ኔዘርላንድስ ኢልካ እዚኦም ሽማውያን ሃገራት እምበር ኣብ ወታደራዊ ኩነታት ለውጢ ክገብሩልካ ዝኽእሉ እዮም ኢልካ ተብሎም ኣይኮኑም በዓል ፊንላንድ ንኣብነት ዶብ ምስ ራሻ ስለ ዘለዎም ደሓን ዝኾኑ ወታደራዊ ቃውማ ኣለዎም እዩ ንነዊሕ እዋን ምስ ራሻ ኩነታት ስለ ዝነበሮም ነቲ ዝነበሮም ታሪክ ኣይረስዕዎን እንተትበዓል እቲ ምዕራብ ካብ ራሻ ፀቢቑ ርሒቑ ዘሎ ሃገራት ናይ ኤውሮፓ እንኮላይ በዓል ጀርመን ሓዊስካ ትርጉም ዘለዎም ኣይኮኑን ጀርመን ግን ነዚ ሕጊ ተቐይርዎ ይፍትኑ ኣለዉ ንቐፅል Belgium, Bosnia and Georgia, Greece, Germany, Japan, the Republic of Korea, Latvia, the Republic of Moldova, Romania, South America, to express our grave concern and to draw the attention of the international community to yet another flagrant violation of international law and the Charter of the United Nations committed by the Russian Federation. Russian Federation, while attacking the territory of Ukraine on the night of September 9th, conducted 19 incursions of drones. ብሓፈሻ እዚ ድማ ኣብ ዩኤን ንሪኦ ዘለና ኢና ዳርጋ ልዕሊ 4 ሃገራት ነቲ ራሽያ ትገብሮ ዘላ ኩናት ኣንፃሩ ስጉምቲ ከም ዝወሰዱ ወይ እውን ኣንፃር መርገፂ ብምውሳድ ንራሽያ ዝያዳ ክኸስዋ ኣሜሪካ ድማ ምሶም ተሓዊሳ ከም ዘላ እዩ ዝንገር ዘሎ ስለዚ እቲ ዝቕፅል ዘሎ ዲፕሎማቲካሊ ዝነበረ ስታቱስኮ ቅድሚ 3 ዓመት ኩናት ክጅምር ከሎ ኩናት ናይ ዩክሬን ክጅምር ከሎ 5 ሃገራት ጥራዮም ንራሽያ ደጊፎማ ካልኦት ኩለን ሃገራት I don't know 100 ሃገራት የን ልዕሊ 100 ገለን ሃገራት ኣብ ጎኒ ዩክሬን ጠጠው ኢለን ኣብ ጎኒ ራሽያ ጠጠው ካብ ዝበለ ሃገራት ትፈልጥዎ ኢኹም ሓንቲ ኤርትራ ነይራ ስለዚ ንራሽያ 5 ሃገራት ጥራይ ኣብ ዓለም ክድግፍዋ ከለዉ ሓንቲ ካብኣተን ኤርትራ ነይራ ኣብቲ ኣገዳሲ መድረክ ድማ እዩ ነይሩ ራሽያ ኣብ ታሪኻ ዝረኣየቶ ዝለዓለ ተነፅሎ እዩ ነይሩ እቲ ስለዚ ገለ ካብተን ኣብቲ ዋንቲ ኣብ ጎኒ ኤርትራ ጠጠው ዝበለት ኢትዮጵያ ጠጠው ኣይበለትን ኢትዮጵያ ኣንፃር ራሽያ ጠጠው ኢላ ስለዚ ኤርትራ ኣብቲ ኣገዳሲ መድረክ እውን እንትኾነ ንፖለቲካዊ መርገፂ ጥራይ ዘይኮነስ ፕሬዚደንት ሲያሲቲ ኣትሪሩ ብዛዕባ እቲ ኩነታት ዝዛረብ ዝነበረ ስለዚ ራሽያ ናይ ብሓቂ ብመትከል ዝኸዱ እንተኮይኖም ምስ ኤርትራ ዘለዎም ኩነታት ኣዕብዮም ክርእይዎ ይግባእ ዝብል እምነት እዩ ዘለና ናይ ሆፕ ኣብ ባይታ ድማ ከምቲ ትፅቢት ንገብረሉ ክኸውን እንተወሓደ ምስቶም ፀላእትና ኣይስለፉ ንኸውን ዝብል መረዳእታ ኣለና ማለት እዩ ሕጂ ናብቲ መጀመርያ ዝበልናዮ ነጥቢ ተመሊስና እንታይ እዩ ዝበሃል ዘሎ ፑቲን እንታይ እዩ ዝብሎም ዘሎ ነዞም ኤውሮፓ ኣነ ክሕግዘኩም እንተኮይነ ወይ እውን ኣብ ልዕሊ ራሽያ ስጉምቲ ክወስድ እንተኮይነ እንታይ ግበሩ እዩ ዝብሎም ዘሎ ተመሊስና ኣንጠበት ጀመርኩልኩም ክነግረኩም ኣብዚ Stunning and forceful letter sent today to all NATO member nations and addressed to the world, US President Donald J. Trump has issued a bold ultimatum. Stop buying Russian oil and impose sweeping sanctions on Russia to bring an immediate end to the war in Ukraine. ስለዚ እንታይ ይብሎም ኣሎ እንድሕሪ ናይ ብሓቂ ንራሽያ ከተውድቕዋ ትደልዩ ኣለኹም ወይ እውን ፑቲን ብቁጠባ ክትርምስዎ ተደሊኹም እንታይ ዝብሎም ዘሎ ጠቕላላ ነዳዲ ካብ ራሽያ ዝመፅእ ምግዛእ ከተቆርፁ ኣለኩም as you know NATO commitment to win has been far less than 100% and the purchase of Russian oil by some has been a shocking it greatly weakens your negotiating position and bargaining power over Russia anyway ስለዚ እንታይ ይብሎም ኣሎ ናይ ብሓቂ ክንገዝእ እንድሕሪ ናይ ብሓቂ ንራሽያ ኣነ ገዳ ክገብርን ፀቕጢ ክገብርን ተደሊኹምኒ ጠቕላላ ምስ ራሽያ ዘለኩም ንግዲ ወይ እውን ብኢዳ ኣዙር ገይሩ ዝመፀኩም ዘሎ ኩሉ ጠጠው ኣብልዎ ይብሎም ኣሎ ስለምንታይ ከኸም ብሎም ኣሎ ካብ ኣሜሪካ ክገዝኡ ስለ ዝኾኑ ንኩሉ ካብ ራሽያ ዝመፅእ ዘሎ ሕስር ዝበለ ነዳዲ እንድሕሪ ንኩሉ ጠጠው ኣቢሎም ሞ ካበዮም ክገዙ ካብ ኣሜሪካ እዮም ክገዙ ስለዚ ከመይ ገይሮም ስኩዝ ዝገብርዎም ኣለዉ በዚና ንርኢ ዘለና ስለዚ just to say when I believe that this plus NATO as a group
placing 50% to 100% tariff on China to be fully withdrawn after the war with Russia and Ukraine is ended, and will also be a great help in ending this deadly but ridiculous war. تابلو مالو مس راشا زلكم زمدنا تقلالا ترايدو كونسي ويم كاب راشا بيدازور تحصر لكم اللي كنتوا تجوزوا لهم نقول تطابلكم مس تشاينا دما 5% وي 100% تعريف قبر يبلا مالو كنت باناتكم سي النار هم قبر ويز بلم زلو نزم كبار تفي وما يكون عصرت شو منته قطعت ويكون قدامي كالاي ثالث درجه رابع درجه نبلو عصرت شو منته غزي قداب الراشا غير مالو እቲ ተሪፍ ድማ ዘሎ ነዳዲ ንቁጠባናቶም ኣዝዩ ወሳኒ ኮይኑ ምናልባት ካብ በዓል ህንዲ ካብ ራሻ ገዚያ ሪፋይን ጌራ ትሸጠሎም ዘላ ገለታት እዩ ተዘዋወሪ ዝመፅኦም ዘሎ መርበቃት ይገዝኡ ኣለዉ ነዚ ኩሉ ጠጠው ኣቢልኩም ክቡር ነዳዲ ናይ ኣሜሪካ ግዙ ኣብ ልዕሊ ድማ ምስ ቻይና ዘለኩም ንግዲ እፀዎ ምክንያቱ ናብ ቻይና 50% ታሪፍ ተገይሮም ቻይና ከም ክትገብሮም እያ ኣሜሪካ ከም ታሪፍ ገሪባቶም ኣላ ስለዚ ቁጠባ ናይ ኤሮፓ ብጠጠውኩም ቅበሩ ወይ ዝብሎም ዘሎ ነዚ ምስ ገበርኩም እዩ ምናልባት أنا ون قداخن قبر نخل ني راشا نمودع دما مساهم كنسلف نخلي زبلهم زلو سلازي نزل حراين دحري لهم دما نفس قدلتاوي سقوم تمخاني زنقر زلو ازي امونغوزيان عبيت حقرات زلو يو باي ذا واي بزحت سبات تايب لو اندحري بخمزه قصر كوينو راشا سي بحق سرفايف كغبر يخون دونتي كونتات كندزي متقعتا بلعليز ورد زلو سي بحق كولوديو بوتين اموداتا كابي يكتكون زخلو صقامات ناتو اندحري بزي منقد قصيلو زبل ريتلو but Putin is also planning ማለት እዚ ነገራት እዚ handbat out of nowhere ድመጽኦ ዘሎ ነገር ከም ዘይኮነ ምግንዛብ አይደል ንሳቶም ዘድልዮም ነቲ ጸገመቲ ንክብድህ ኩሉ ዝካለ ይገብር ከም ዘሎ ርዱ እዩ we all know that ምስ ቻይና ዓብይ ዲል ሲገብር ከም ዘሎ ምስ ካልኦት ሃገራት ናይ ብሪክስ ዲዩ ምስ ካልኦት ዝገብሮ ዘሎ ርክባት ዝምድናታት ቡጌር ነፍሱ ከውፅኢ ዝፍትን ዘሎ anyway እዚ ተሓደ ክኸውን ከሎ ናብ ብኻሊ መንገዲ ናይ ኣሜሪካ ካልኣይ ገጽ ናይ ኩናት ድማ ክንርኢ Secretary of State Marco Rubio is in Israel to meet Prime Minister Benjamin Netanyahu. He says he intends to discuss the Israeli attack on Qatar and its impact on negotiations towards ending the war on Gaza. He may also discuss major European powers' plans to recognise Palestinian statehood at the UN General Assembly. Earlier, he posted on X saying his focus will be on securing the return of the hostages, finding ways to ensure humanitarian aid reaches civilians, and addressing the threat posed by Hamas. Rubio says Hamas cannot continue to كم تريود لهم فلوي لوغ نا أمريكا ويون منستر بدأت تصاين أي تهجر كم ربنا ناشنال سكيورتي حلاف زلوا ده بريزيدنت دونالد ترامب زعبي مالت بزي تودا دار زي بلو زعبي سلطاني زلوا هنا تكلت عبيت سلطانات ده بريزيدنت زلوا كلت يعني أكيد حيز زلوا ماركو روبيو ناشنال سكيورتي أدفايزر له للي ما ستيت سكرتري منستر بدأت تصايو زنا إسرائيل زقيد زلوا ده إسرائيل قبل قطر متقعت مقبرة قبل لبنان متقعت مقبرة كمون بسوريا ناب يمن نون ناب سوريا أون بلك ناب تونسيا كمون ناب يمن متقعت جيرا بعالم درجة أو تاب تفتيرو لزلو كاتنا ناب إسرائيل زخيد زلو بس إسرائيل تراقي بدما نتقداي ناي غزة مس حماس زلو كنتات مفتوحين غبري زبل زلو وتوم أب قطر زتهرمو مرحتنا حماس ما نتن أمريكا زحت تطاد قطر شمقلنا ناي سلام مقراص ناي تفصيل خدقبر أمخا كاب إسرائيل استبقسن نتفر حساب حيزهم نعوك تكبروا أب قطر ديسكاس كجبروا تداليهم نزنبروا هذه ما زبلت إسرائيل أكندنا عام خنانن كالن فماليس انتهي قبراله نعم إسرائيل كيدو انتهي كنقبر نخل كم بحد زجلة ده حسبكم لكم ده مالت نحنا زبلنا يتقبلون عندكم كس خاتكم زي حسبكم ما انتهي له بحق أمريكا تزعبي وردت يقت إمواز اللي يزبال زل مهنياته إسرائيل ما مليسايا قدنا أمريكا توصل زلا عصرت الجزية ناب إسرائيل يخدوا والحنت خجبر خمسة كله أعم خمسة بلهم درجة على كل فليتي أمريكان إسرائيل والحنت خجبر خمسة تخل and this is becoming frustrating نت أمريكا ولا أنا توب زحت أمريكان كريكم يكن من تاي بزنا جرز جوهيهم كم زلوا منقستناتهم ترجم زي بلهم مخانو ساكت يكبو يخدوا يمت يخيد أنت ده كوينو كاب حليفوك خجبر زخل نجار كم زي لا بايتا أبقى جبر زول قفئي يخون موت كلنا نفلطيو كل سبد كاتل زليو ولا حنت استغير نجار يلن سلازي نابيج كاك قصلي زود دايس كنيشن attack on Hamas leaders in Doha is really what has forced Marco Rubio to head to Israel. He's got a tricky balancing act though, because he's there given the US has condemned the attack, but also backed Israel going after Hamas leaders. There's going
going to be a lot to discuss with the Israeli Prime Minister. Last night, U.S. Secretary of State Marco Rubio said that the Americans were not happy about the Israeli attack in the Qatari capital, and specifically that U.S. President Donald Trump was not thrilled about it at all. So there's going to be some damage control that needs to be done there, and Rubio is trying to find now a path forward for what Israel's plan is regarding the war on Gaza. In just a few weeks, we are going to be nearing the 2-year mark since the war began, and Israel hasn't accomplished any of its military goals. سنتايم زبل زلو حق حايش بحماق داي سحاقني مر مسحاقي تزقبلو زلو مجمريا إسرائيل يا علم لخاو حقيت حيسا أب مريت لولاو مريت قطر كيدا متقعتا كايدا تو متقعت زقبرت لهم دما إسرائيل زبقصتو نتفناي مقراص تخسي إسرائيل بعلا صحيفان أمريكا زهبتو نتفناي مقراص ناي تخسي أمانكو حماسن إسرائيل كجبر نتنياهو بعلو زبقص حسابي زبال نعوك قبري لهم تقابيهم زنبورو دما بمثال جيراك تهرمون فتينا قات أماي موتونغن كالا سميتو زعجي بزو عينت علم لخاو حق زتحاساتيا زخول زتحاساتيا غرا تاختبل ديا نو ناي أمريكا زخول كلماتك نس إسرائيل مراحيناتهم سديدهم كم بحدش انتاينا خنقبر يبلو سلازي زي نصور زخوني مرأيايو أمريكا باور كم زي بالله أبزو وانزي نتنياهون إسرائيل يوم أمريكا زور وازلو زبل زربا ترجم درجة زخوني يكون ديبيت كجبرو لزخل نجار يلا نقول لسب بروح كوين الله بزقول دايزي حنت بذكريكم أتزخدوا وازلو من البعض أمريكا إسرائيل نفلوتيكا أمريكا تقصص إيرات همزلا نفلتينا حدا نجار جنالو نساتهم زي تقصص روه أمانة دسق فهم زلو بفلاي أب إسرائيل زلو هزبي كمار رولي جمير زلو زي اسمه واسكي على تسونامي المدني هيتسوى إسرائيلي بمشبير زي بقانقانا إسرائيل زي تجبر إسرائيل زخونيو انت يوم زبلو زلو حدا عبيش قرقتي من على يوم زبلو زلو نت إسرائيل قطباوي تسونامي يبلو ولا سخان تايو بويكوت نا إسرائيل بويكوت دبحال محسام نبرت نا إسرائيل نقدنا إسرائيل زخونة كامبان نا إسرائيل هزبي كحسام جمير له بوليتيكا يكون نزي بتز بنتاي قبرالو نحنا ولا حنتخن قبرين خلينا نتنيهون سرعتنا ناتون انتاي كن قبر نغل زبيزا ديو زخونة نجار كاب إسرائيل استبقى نبرت أي جزينة يلو تقلسب أجد تزربا نوي غيرون دي خميل خابز غلسل بنا إسرائيل ميديا دو صحبري تاسو كنا منتهي حسيوهم كم زلو after the Israeli emergency so دارجا كنت طبعا عندنا أبحرجا ودي قول لهم زلو الزخا بفلايتي إسرائيل كنت طبعا عندنا بتبغى درجة زخا إذا نبرة I think even starting to be quite violent أبزو هنزي كل سب أبزو خدوا بفلاينا حرشامك بام يخون ناي كونسيومر نبرتهم يخون ناي كالي يخون أغلى سب كحسه مثلا جمرة توم كامبانيتا كابوم زوجز نبرو عين جزيني نايبرو لو سلزا عين جزين الناس لزبلو زلو توم كامبانيتا انتاي كم زجبرو وتوم حرسوتا بإسرائيل زلو انتاي كم زجبرو أغلب طيبوا مالو سلمتاي هذا سب نبرتنا إسرائيل كاب إسرائيل زي مثلا ميدين إسرائيل زي برويم إسرائيل ركب نزلوا نبرت هاي جزيني عند حريلك اتدو بعد دكان تزجبر تومنا إسرائيل كفافلت زبوا نبرت هاي جزيني اتزجرم ولا توم كفافلتي بكو زي دليل عين إسرائيل ساتون سباس لزخون إسرائيل تجبرو زلا كنتاتي رويس لزلو طيب بقى سبدو قاقين نايسر كاب إسرائيل دم زنبرة نبرت قريش فهم كاب كالك جوز جميرو مالو سلزنا إسرائيل نبرت systematically كاب تكو طبعا يعني أوروبا عند تكو طبعا أوروبا أنا أمريكا مالتي كاون نار حقي خيدالو ترى سبدما ترى جلسب أمانة قطع حرقان سلزلو بتي كلمات ناي بوليتيكانياتات ناتو أمريكا بوليتيكانياتات أوروبا بوليتيكانياتات أبغى داينا إسرائيل زخونة يكون مرقت سلزي بلو ويون مبزحت جزء أبغى إسرائيل تطوي بلو سلزلو أنت يبلو بتزبي ولا حنت خبر سلزي كل منقستنا نحنا بقلنا أنا بزا نفسي نا إسرائيل نبرت هاي جزينة ويون ناي كاب إسرائيل زوج نبرت هاي جزينة زبل أتحساس بحي زومت يوم نتي كامباين تاعنا إسرائيل نتي ندق سديد ودبر زنبر نشتهي هاجر إسرائيل بزح سدد يزلوا نتي كابو مزخيد زنبر سدد مجزء سلزابي وتم حرستو ديم تم تكالة إسرائيل زلوا أنت كم زجبري فلتني زدما نتقول تبع كالاي توريزم نابوك خيز دللي سبيل هذا كيناتي زلوا توريزم يجي أجد أسينير إسرائيل بزح سبي توريز زخيد برجز دما كريستيان دحرقينكا يسوع كريستوس بملو تعقد اسمه حافظ زنبرة أبي زلوا سلزي زر معاتي زلوا بزح سبي دما كريستيان سلزي زي غير تكناتن وركناتن دما نتي توريزم تتوابيلو نتكال نبرة زخيد زنبرة سلزي بدق ما زنبرك طبعا زلوا أمبري أبزو وانزي تي نورمال نقدنا يتهجر عبيد الواي قت إموزلو نتنياهو نتهجر لكي مواي تفعله زبل زربا دما كابزي زبقس من البعض اتي ولا نت بوليتيكاوي أكايدا نيتهجر يسألي وهم زلو بزي خاتسمه. Children in Gaza, what are you doing? Taking money from AIPAC.
with respect. That's something that has infiltrated our government. APAC money. Watch Congressman Jake Auchincloss discover in real time that his voters know he's bought and paid for by the Israeli lobby. I wondered whether if you had not accepted APAC money, whether you'd change your feeling about speaking about Israel-Palestine. I think we as citizens and as policymakers have to hold in our heads competing convictions and ideas. Me personally, I'm concerned with APAC, and I was just wondering if you ከም ትሪእዎ ዘለኹም እዚ ሓደ ኣባል ናይ ኮንግረስ ናይ ኣሜሪካ ኮይኑ ዩኤስ ሪፕሬዘንታቲቭ እዩ እንታይ ይገብርዎ ኣለዉ እቲ ህዝቢ ጠቕላላ ነቲ ኩነታት ተረዲይዎ ስለ ዘሎ ዓቕሉ ክሳብ ዝፀቦ ክሳብ ማርማር ዝብሎ ገይሮም ይጭፍጭፍዎ ኣለዉ እዚ ኸ እንታይ ዘርኢ ዘሎ ህዝቢ ኣሜሪካ ነቂሑ ከም ዘሎ እቶም ፖለቲከኛታት ኣብ ዋሽንግተን ኮይኖም ንእስራኤል ከጣቅዑ ይውዕሉ እዮም ናብቶም ዝበረፅዎም ህዝቢ ክምለሱ ከለዉ ድማ እዚ ትሪእዎ ዘለኹም እዩ በቃ በቲ ናይ ቀዛ ጉዳይ በቲ ናይ ጥሜት ናይ ህዝቢ ኩናት ብኩሉ ቡጥራዮም ዝሓትዎ ንሱ ካልእ ክምልስ ይደሊ ዳብ ካልእ ክኸይድ ይደሊ ፍፁም ኣይተሓልፎን ኢኻ ብምባል እቲ ህዝቢ ክንደምንታይ ነቲ ኩነታት ብቐረባ ይከታተሉ ከም ዘሎ ነዞም ፖለቲከኛታት ኣብ ጠልጠል ኣብፅሕዎም ከም ዘሎ ኢና ንርኢ ዘለና ውፅኢት ናይዚ ድማ ትሪእዎ ኣለኹም በቲ የማን ዘለዉ ከባቢ ልዕሊ ፍርቂ ሚልዮን ገንዘብ እዮም ሂቦሞ ነዚ እቲ ናይ ኤፓክ ናይ እስራኤል ማለት እዩ ነቲ ናይ ዶናልድ ትራምፕ ከምኡ ዶናልድ ትራምፕ ልዕሊ 230 ሚልዮን እዩ ኣብቲ ናቱ ካምፔይንስ በቲ ናይ ኤፓክ ተኸፊልዎ ስለዚ እቶም ፖለቲከኛታት ናይ እስራኤል ኣጀንዳ ክገብሩ ከለዉ ካብ ዜሮ ተበጊሶም ኣይኮኑን ብዙሕ ስለ ዝተገበረሎም እዩ ኣብ ልዕሊ እዚ ኩሉ ንእስራኤል ዘጋጥማ ዘሎ ብድሆታት ድማ እንታይ ዘጋጥም ዘሎ ኣብ ልዕሊኡ እቲ ናይ ጋልፍ ስቴት ፀቕጢ ድማ ወስኹሉ ስለዚ ኩሉ እዚ ከምዚ ኢሉ እናቐፀሎ ከሎ ሕጂ ድማ እቶም ሃብታማት ሃገራት ዓረብ ድማ ተወሲኾም ኣለዉ Qatar says no Gulf state is safe since Israel's attack on Hamas leaders in Doha this week, which killed 5 Hamas members and a Qatari security officer. The Israeli Prime Minister Benjamin Netanyahu said its strike was justified because it targeted what he called the terrorist masterminds of Hamas. A spokesman for the Foreign Ministry in Doha, Dr. Majid Al-Ansari, said the international community had to try to put the genie back in the bottle when it comes to the Israeli leader. He's been speaking to our senior international correspondent, Orla Guerin, in Doha. We collectively in the international community have to deal with the Netanyahu problem. He is not somebody who is listening to anybody right now, who's listening to any reason. And we have to ከም ትሪእዎ ዘለኹም እቲ ቀጠር ዘለዋ ፖለቲካዊ ጭዋዳ ተጠቂማ ዓብ ፀቕጢ እያ ትፈጥር ዘላ ዓብ ፀቕጢ እያ ትፈጥር ዘላ ኣብ ልዕሊ እስራኤልን ዘለዋ ፅልዋን ኣሜሪካ ድማ ኣብ መንቀራቕሯት እያ ከም ዘላ ኢና ንርኢ ዘለና ቀጠር ዘለዎም ጭዋዳ ወላቲ ኢማራቶም ሃገራት ዓረብ ድማ ናይ ኣሜሪካ ሴኪሪቲ ዘለዎም ጋራንቲ ውፅኢት ከም ዘይብሉ ተረዲዎም ስለ ዘሎ እቲ ፀቕጢ ኣብ ልዕሊ እስራኤልን ነተንያሁን ዝቕፅል ዘሎ መመሊሱ ይሕይል ኣሎ እዚ ድማ ፅቡቕ ነገር እዩ ነተንያሁ ዝነበሮ ሓይሊ ብገለ መንገዲ ክፍንቀል ክኽእል ኣለዎ እቲ ዝዓበየ ፀገም ነዚ ዞባታት ወላ ንዓና ናይ ኤርትራዊ እንትኾነ ነተንያሁ ስለ ዝኾነ ንሱን እቲ ሕሉፍ መንግስቲ ናቱ እንተተበንቂሩ ካብኡ ናብኡ ነገራት ክመሓየሽ ይኽእል ኸውን እምበር ዓብ ምምሕያሽ እኳ ይንፅበን ኢና reason behind Nepal's deadly protests. On the whole story, let's put the spotlight on India's neighbor. Well, Gen Z has taken over the streets of Nepal. Prime Minister KP Sharma Oli resigned this afternoon after 2 days of violent anti-corruption protests that killed 19 people and injured over 400. It has been named the Gen Z revolution because of the young participants. Hashtag NepoKid is trending across the country. As we speak, the situation is quite tense there. The protesters defied a curfew and stormed into the ኔፓል ዝበሃል ሃገር ኣብ ኤስያ ዝርከብ ኮይኑ ጎረቤቱን ህንዲ ዝኾነ ሃገር እዩ እንታይ ኣጋጢሞም ድሕሪልኩም ድማ ብዛዕባ ኔፓል ብዙሕ ይዝረብ ዘሎ ሓደ ካብቲ ዝዝረብ ዘሎ ድማ ብመንሰያት ጀንዚ ዝበሃሉ ንኣሽቱ ወለዶ መንሰያት ዕድል ናይ ቁጠባን ናይ ተሳትፎን ዝተነፈጎም ተንሲኦም ነቲ ፖለቲካ ናይቲ ሃገር ኣብ ሓፂር ግዜ ኣብ ውሽጢ ሒደት መዓልታት ነቲ ስርዓት ኮምፕሊትሊ ክቕይርዎ ከም ዝኽኣሉ እዩ ዝንገር ዘሎ እቲ ቀንዲ ሓደ ካብቲ ዘበግስ ዝነበረ ሕሉፍ ብልሽውና ናይቶም ፖለቲካውያን መራሕቲ ኔፖኪድስ ማለት ደቂ ርኹባት ደቂ ፖለቲከኛታትን ደቂ ብኮራፕሽን ዝዓበዩ ኔፖቲዝም ማለት ብሰበይ ሰብካ ስልጣን ናሓዘ ኣብ ምቾት ዝነብር ሃገር እዩ ኣብ ምቾት ዝነብሩ ኣቦኻ መራሒ ስለ ዝኾነ ኣቦኻ ፖለቲካዊ ስልጣን ስለ ዝሓዘ ወይ እውን ቤተሰብካ ስልጣን ስለ ዝሓዙ እቲ ሃገር ዝያዳ ንዓኻ ትብፅሓካ ፀጋታት ናይቲ ሃገር ድማ ዝያዳ ንስኻ ኢንጆይ ክትገብሮ ከለኻ ወይ እውን ክትረብሓሉ ከለኻ ኔፖቲዝም ይበሃል እዚ እዚ ሕጂ ኣብ ጎደቦና ንሕና እዚ ኣብ ኔፓል ስለ ዘጋጠመ እምበር ኣብ ጎደቦና ብዙሕ ግዜ ንሪኦ ነገር እዩ እዚ እንታይ እዩ ደቂ መራሕቲ እንታይ ይመስል ሂወቶም ኣብ ሱዳን ከለኹ ኣነ ደቂ ዝባጥ
ጀነራላት ድዮም ወላ ፖለቲካውያን መራሕቲ ድዮም ወላ መንግስታዊ መራሕቲ ገለ ዝኾነ ደቂ ሓለፍቲ ሂወቶም ፍልይ ዝበለ እዩ መኪኖም ገዝኦም ናብርኦም ማለት እዩ ኢትዮጵያ ተኸይድካ ደቂ ሓለፍቲ ፍሉጣት እዮም ሓደ ካብቲ 2018 ኤርትራን ኢትዮጵያን ሰላም ዝገበረት ኢትዮጵያውያን ጋዜጠኛታት ይኾኑ ካልኦት ናብ ኤርትራ ምስ ከዱ ዘሰንብዶም ዝነበረ እቲ ኣነባብራ ናይ ፖለቲካውያን መራሕቲ ናይ ኤርትራ እዩ ብዝኾነ ናብዚ ተመሊስና እንተሪእናዮ እዚ ጉዳይ እዚ ኣብ ኣዛራቢ ኮይኑሎ ገለ ሚኒስተር ፋይናንስ ናይቲ ሃገር ኣብ ጎደና እናጨፍጨፍዎ ዘርኢ ስእሊ ነይሩ ካልኦት መራሕቲ እውን ብዙሕ ሓደጋ ከም ዝበፅሖም ኣብዚ እዋን እዚ እቲ መንግስቲ ተገምጢሉ ሓዳሽ ፕራይም ሚኒስተር ጓል ኣንስተይቲ ኣብ ስልጣን ደይባ ከም ዘላ እዩ ዝንገር ዘሎ ናይቶም መንእሰያት መላዓዓል ድማ ንብዙሓት ሃገራት ስጋኣት ፈጢሩሎ ንብዙሓት ህዝቢ ስጋኣት ፈጢሩሎ ብፍላይ ኣብ ቀርኒ ኣፍሪቃ ኬንያን ኢትዮጵያን ድማ ቀንዲ ናይቲ ዝግበሩ ዘሎ ወይ ናይቲ ዝተገበረ ኩነታት ዝከታተልዎ ዘለዎ እዮም እዩ ዝበሃል ዘሎ ስለምንታይ ተመሳሳሊ ባህሪ ከም ዘሎ ስለ ዝንገር ፖለቲካውያን መራሕቲ ካብቲ ካልእ ህዝቢ ፍልይ ዝበለ ሂወት ከም ዘለዎም እዩ ዝንገር ስለዚ እዚ ንሪኦ ዘለና መድረኽ ከምኡውን ናብ ከባቢና ንዑ ዝተሓሓዝ ምስኡ ዝተሓሓዝ ኩነታት እውን ስለ ዘሎ ከነተሓዞ ኢና እዚ ናይ ኔፓል ሕቶ ግን ንባዕሉ ነፍሱ ዝኻለ ኣዘራቢ ነጥቢ እናኾነ ዝኸይድ ዘሎ ኩነታት ምዃኑ ክንግንዘብ ክንክእል ኣለና ናው እቲ ቅድሚ ናብ ካልእ ምስጋርና ናብቲ ናይ ኣፍሪቃ ምስጋርና ከም ወትሩ ንኩሉ ሰብ መተሓሳሰቢት ክትኮኖ ኢለ ዝደሊ ብግልና ድማ ዘርባሓና ክገብሮ ዝደሊ እዩ እዚ for Bitcoin is bull case north of $1 million. So if you had that bull case for more than 1 million USD Bitcoin, has your forecast timeline to reach that price now shortened? Yes, that target was... بحفشة ذات روازلهم كاتي ووديا تبهل ني بيتكوين للمليون كبت حقلي نابلت تزارب سبيع I'm giving you عبيت انفسترات بليونس انفسترز قبروا زلو سبعة زبلو وزربع سمعكم نعتكم زدل مصنعات غيركم سقم توصدوا إذا سقم تتداي وسيتكم دحر 5 عامات دحر 10 عامات بزي قال عالم كتقوهي مخانكم في الله إذا channel إذا دحر 5 عامات على دي لنا يفلتني يجن دحر 5 عامات قد 5 عامات نزر بازم تزنو غروني يرى لومي أمنا قوهيكم محلهم دحر 5 عامات بحجي نز تسميكم مدما كي تقوهيو تدليهم كاب حجي زدلي سقم تكتوزدو يتحساسبكم سرحي نتسب تماهيرو استوعيلو من قدين سقم تنكو سترة كما غرز غلانه ونياتو بوليتيكان قال نسمع لنا سب كابنا امريكا دولار طبعا وصاي كالا عينت انفستمنت يدللو بيتكوين دم حرك ابام امريكا زي تقاصرو تشاينا زي تقاصرو راشيا زي تقاصرو نخل سب بمعركه ساتف زخل تكنولوجي سلو زغونه ابو ادلكم فليتكم اسوعيلكم سقم تتوسيتكم يتقبكم توم حاجه سدليو اوف كورس نبانا كتمصو تخليهم جن ناي قدن انا بعلي قبريتيلكم قد لاك لكم يدلي حجين ابتناي زبانا كسغري مستا اقد ما بينا سمعنا let's go terror charges against more than 70 such young protesters. They were arrested during the nationwide anti-government protests on the 25th of June and the 7th of July. Now, the prosecution has requested an additional 21 days to finalize investigations against all of the accused. The prosecution has alleged that some of the suspects had links to terror networks. The Ruto government has said that terror charges on the protesters are justified. انتاينا نريد لنا ويليام روتو نتوم مستوسن غزي اب غدناتات وصيوم انصارو سلاماو سلفي بتفل عليه مدرخ نزغبرو بناي غبر شبراوي غبن يخصومن نتوم اب سربي زلو دما صنع سقم تكوسدلهم كم زلو يدزارب زلو اتهزب دما توساخي زي عقوبنات يسمع له بفلاي زناي نيبال زراي ودما نبزحات من سيات تنكيف سلو ويليام روتو حدا كابتاتهم بس قدايزي أمنا فريه زلو سب مخاني زنقر زلو أب كينيا ستيل تنك في درجة كم زلون بتزلو كونتاتنا ويليام روتو ويون political system نو ويليام روتو ترى يكون سأقبناتهم بعبيت political system نيتهاجر نزبز حمنسي زي ربح عدل زي هب كونتات مخاني وزنقر كل التجزي أبستفل عليها قات عمي تعد ما غيره زخونه يكون بوليتيكا مفتعي سلسته جبره ايكون تطويل زلو سلازي تساقم الناقص عليه خيط كم زلو عبد ما سمعوا مكسع كندي زي عقوب النت كم زلو بتمنى How does that morph into a case of terrorism? Our constitution is very clear. Protesting is within our rights to do that. But when you criminalize democracy, what you have in front of you is people who have refused to let go and continue to defend our constitution. One of the top critics of this crime
ሕጂ እንታይና ንሰምዕ ዘለና እቲ መንእሰይ ሓደ ሓቂ ንብዝራብ ብዙሕ ክነጋልና ይደልና ኣብ ኬንያ ዘሎ መንእሰይ ኣዝዩ ንቕሓት ዘለዎ መንእሰይ እዩ ብደረጃ ትምህርቲ እውን ይኹን ዋላ እኳ እቲ ፖለቲካል ሲስተም ዕድል ይህቦ እንተዘየለ እቲ መንእሰይ ግን ዝያዳ ንቕሓት ዘለዎ እዩ ብርግፅ ከምዚ ዓይነት ኣድማ ክግበር ከሎ ንስርቂ ዝጥቀምሉ ሰባት ክህሉ ከም ዝኽእሉ ርዱእ ጌርካ ክትወስድ ዘለካ ዝሰርቁ ዝዘምቱ ነቲ ዕድል እቲ ተጠቒሞም ከም ረብሓ ዝርእይዎ ሕማቓት ሰባት ከም ዘለዎ ፍሉጥ ግን እቶም መንእሰያት ከም ንሪኦም ዘለና ቀዳማይ ነገር ንበዓል ኬንያ ይኹን ንካልኦት ሃገራት ኣፍሪካ ዓብ ብድሆ ዝኾኖም ብዙሕ መንእሰይ እዩ ብዙሕ መንእሰይ ስራሕ ዘይብሉ ኣለዎ ኣብ ጎደና ኮፍ ኢሉ ዝውዕል ኣብ ዝኾነ ዝውዕል ስለዚ ዕድል ክትረክብ ትኽእል ኢኻ ብከምዚ ኣድማ እንድሕር ኢሎ እሞ ኩሉ ይድስለፍ ስለዚ እዘን ሃገራት ከም በዓል ኬንያ ብዓብዪ ኣብዪ ኣሕመድ ናይ ኣብዪ ኣሕመድ ናይትሜር ክኸውን ዝኽእል በዓል ጀዋር ዝዛረብዎ ዘለውን ዝፅዕርዎ ዘለውን ሓደ መዓልቲ እቲ ቁጠባዊ ፀቕጢ ገይሩሉ ዘሎ እቲ ህዝቢ ኣብ መንጎ ዘለዎም ዘይብሎም ኣዲስ ኣበባ ተመልከትዎ እንታይ ትመስል ዝኩሉ ጎደናታት በለጭለጭ ዝብል ዘሎ ተራ ኢትዮጵያዊ 5,000 6,000 10,000 ብር ዝኽፈል ዘሎ ብኡ ክነብር ይኽእል ማለት እዩ ኖ ኣብሶሉትሊ ኖት ክሪኦ ከማን ኣይክእልን እዩ ዓቕሚ የብሉን ስለዚ እቲ ዘለዎን በዓል ስልጣን ይኹን ከምኡ ድማ ሃብታም ሚልዮነር ውሑዳት ሰባት ቀንዲ እቲ ሃብቲ ተቆፃፂሮሞ ከም ድሌቶም ይነብርዋ ኣለዎ እቲ ሃገር ሓደ መዓልቲ እቲ ህዝቢ ክፍንጀር እዩ ፅባሕ ንጎ እዚ ኣብ ካል ኣብ ኔፓል ወይ ኣብ ካል ንሪኦ ፀናሕና ተመሊሱ ናብዘን ሃገራት ተመፅኡ ዘገርም ኣይኮነን ምክንያቱ እቲ ፖለቲካዊ መራሒ ወይ እውን ምስቲ ፖለቲካዊ መራሒ ንኣብነት ብቋንቋ ናይ ኣብዪ ኣሕመድ ትዝክርዎ ተኮይንኩም ኣብ ገለ ዘረባ ኣምፅአ ነይረ ኣብዚ እንታይ ይብል ኣብ ኢትዮጵያ ሃብታም ብረሃፁ ሃብታም ሰብ የለን ኢልዎ መብዛሕትኡ ሃብታም ነቲ ፖለቲከኛ ኣብ ኢዱ ስለ ዝሓዘ ኢሉ መሬት ክወስድ ተደልዩ ብቐሊሉ ይወስድ ገለ ክገብር ተደልዩ ብቐሊሉ ይወስድ ምክንያቱ ፖለቲከኛታት ናይቲ ዓዲ ኣብ ኢድ ናይቶም ሃብታማት ዝኣተው እዮም እቶም ሃብታማት ድማ ዝደለዮም ዝገብርዎ ነቲ ሃገርና በለ ይዛረብ ኣብ ቅድሚ ፓርላማ ገለ ኣምፅአ ነይረ ብካል ግዜ እቲ ኣብ ኢትዮጵያ ዘሎ በለጭለጭ ተሪኹሞ ውሑዳት ሰባት እዮም ዝረብሕሉ ዘለዉ ሓደ ሰራሕተኛ ቤት ፅሕፈት ናይ መንግስቲ ኢትዮጵያ እውን ኣብዚ ምፅአ ነይረ እንታይ ኢልዎም ነይሩ ሓደ መዓልቲ ንሕና መናብሮ ይከብደና ስለ ዘሎ ኣብ ገዛኹም ማዓፆኹም ሴርናቲና ነቲ ነገርቲ ክንዘምቶ ምዃንና ክትፈልጡ ኣለኩም ብምባል ኣጠንቂቑ ነይሩ ስለዚ ኬንያ እውን እንትኾነ ዓብዪ ፀገም ከም ዘለዋ more than 40% of Kenyans have experienced abuse of power at the hands of the countries and the fire police while 69 ስለዚ እቲ ህዝቢ ድማ በቲ ፖሊስ ይኹን በቲ ናይ ሴኪሪቲ ኣፓራተስ ነቲ ኣድማ ይኹን ነቲ ካልእ ጠጠው ንኸብሉ ዝጥቀምሉ ዘይዕጉባት ምዃኖምን ዕድል ተረኺቦም ከምዚ ናይ ኔፓል ነቲ ሃገር ሓደጋ ክወድቅዋ ከም ዝኽእሉ ኣብ ዝኾነ ግዜ እዩ ዝንገር ዘሎ እቲ ኩነታት ድማ ቨሪ ቮላታይል ፀገም ስለዘይተፈትሐ ዘሎ ኣብ ኢትዮጵያ መንግስቲ ኣቢ ብዝተፈላለየ መንገዲ ነዚ ኩነታት ዝጠጠው ከብሎም ተዓልዮን እዩ ዝፍትን ዘሎ በት ሳምደይ ናብ እውን ክመፅእ ከም ዝኽእል ምግንዛብ የድሊ ስለዚ እዚ እቲ ሓደ ዘሎ እዩ ብፖለቲካዊ ኣካይዳ ዊልያም ሩቶ ነዚ ኩነታት እዚ ብዝተፈላለየ መንገዲ ፅቡቅ ፕሮጀክት ናይ ቁጠባ ይገብር ከም ዘሎ ኣምሲሉ ክሰግሮ ይፍትን ዘሎ ግን ብቐሊሉ ክስገር ዝኽእል ኣጀንዳ ከም ዘይኮነ ንፈልጥ እዚ ሓደ ክኸውን ከሎ ንሕና ንመለስ እስኪ ኣብቲ ኣብ ዙርያና ዝግበር ዘሎ ድራማታት ድማ ደብዳቤ ጽፈው ነው በቅድሚያ መርከቦች የጦር መርከቦች በስጦታ መልክ የተበረከቱልንና እነሱ መርከቦች ጠቅላላ እናንተ ስትገለገሉበት የነበረው እስከ 40 እንደሆነ ነግራችሁን ነበር እነሱ አሁን ስትፈርሱ እነሱ መርከቦች ወዴት ሄዱ ወዴት ነው አሁን ንብረቶቻችን የት ነው ያሉት ይሄን ጥያቄ ለመመለስ ዶክመንት ማንበብ አለብኝ እሺ አላቀውም ግን የሆነውን ግን ልንገር እሺ ግማሾቹ መርከቦች ምንድነው ያደረገው ግማሾቹ መርከቦች አላቀውም ግን የሆነውን ግን ልንገር እሺ ግማሾቹ መርከቦች ምንድነው ያደረገው ኔቪው መጠቀም የሚገባውንና የሚያንቀሳቀሳቸው በሱ ኮማንድ ስር ያሉትን ኮማንድ ስር አክቲቭ ኢንጌጅመንት ውስጥ ላይ የገቡትን እሺ ይዞ ተንቀሳቅሷል እሺ ዳህላኩስ ነበር ምጽዋስ ስትያዝብን የመጨረሻውን ከባድ ውጊያ አሁን ቅድመ ያያቸውን መስዋዕት ሲሆኑ እነሱን ይዘን የተወሰኑትን እንታዩ ዝብለ እንታይ ልዩ ዝሓተ መሲልኩም ተንመራኸብ ኣብ ግዜ ኣብ 1991 ወይ 9 ማለት እዩ ሓይሊ ባሕር ሓያል ከም ዝነበረ ብዙሕ መራኸብ ከም ዝነበረኩምን ብዙሕ ሓይሊ ባሕር ስለ ዝነበረ ናይ ሃይለ ስላሴ ለሚኑን ገለን ገይሩ ዝሃነጾ እንታይ ኮይኑ እቲ መራኸብ እቲ እናበለ ዝሓቶ መጀመርያ ኣብ ናይ ካልእ ሃገር ዝነበረ መራኸብ ዝሓቱ ዘሎ ነዚ ሕቶ እዚኣ ንምምላስ ግን ኣብቲ መድረኽ እቲ ነዚ ክምልስ ከሎ ዝተገበረ ኩነታት ምስዋዕቲ ሓይስካ ምርኣይ የድሊ ኩሉ ኣተሓይዝና ክንሪኦ ኣለና
ቀይሕ ባሕር ናትና ይናበልዮም ዝዝምሩ ዞም ቆልዑ ቀይሕ ባሕር ክምለስ ኢና ገዛና እዩ እናበልዮም ዝዝምሩ ዳርጋ እዛ ቪድዮ እዚኣ ድማ ቫይራል ገይሮም ኣለዉ ምናልባት ነቲ ነገር እቲ ብቐረባ ዘይንከታተሎ ሰባት ስለ ዘለና ናይ ቀይሕ ባሕሪ ሓደ ጉዳይ እውን ክዛረብ ስለ ዝኾንከ ሓድሽ ነገር እውን ኣይኮነን ተመሊስና ክንርኢ ክንፍትን ኢና ኣብዚ I will show you one thing እቲ ዘረባ ናቶም ብኩሉ መንገዲ ከመይ ኢሉ ከይዱ ከም ዘሎ እዚያ ስምዕዋ ብን መቆየት አንችልን አባይ ጨርሰናል ነገር ግን ደግሞ ከዛ ባሻገር የሚያስፈልገን የባህር በር ነው በሚል እሳቤ የከፍተኛነታችን ጉዞ ማሳያ ወደ ሆነው ባህሩንም ከባቡር ጋር ለማገናኘት ባቡሩን ከወደብ ጋር ከማገናኘት ባቡሩንም ከሺፒንግ ላይ በማገናኘት በምድር በሰማይ በውሃ የማንሰራራታችን ዘመን ጀምረናል አረበሉ ታይ ዝብል ዘሎ ነቲ አባይ ዝበሃል ግድብ ወዲና ሕጂ ናብ ባሕሪ ገጽ ናይ ተሓሳብና ስለዚ ናይ ሰማይ ኢትዮጵያን ኤርላይንስ ገለ ስለ ዘለዎም ባቡር ድማ ንጅቡቲ ዘሎ ምስቲ ወደብ ክንተሓሓዞ ኣለና ስለዚ ብባሕሪ ብሰማይ በመሬት ሓይሊ ክህልወና ኣለዎ ዝብል ዘረባ እዩ ኣብ ኩሉ ደረጃ እዩ ዘሎ እዚ ነገር እዚ ብቐረባ ኤርትራዊ ክከታተሎ ስለ ዘለዎ ስቂልካ ተዓሚትካ ወይ እውን ስቂልና ሸለሊልና ምርኣይ ንዓና ጎዳኢ ክኸውን ስለ ዝኽእል ሓንቲ ቪድዮ ኣላትኒ ንዓኩ ስኸልኩም እየ ድሕሪኡ pretty much እቲ ካልእ ክንሰግሮ ንኽእል ኢና There was this video if I can find it. Yeah, abzu khara yu kam adma gerom imam tiyomo. Guzo wode kaibar. Guzo wode kaibar. Guzo wode kaibar. Guzo wode kaibar. Abai gadbanan. Abai gadbanan. Guzo wode kaibar. ስለዚ አባይ ወዲና ኢና ሕጂ ጉዕዞ ናብ ቀይ ባሕሪ ዝብል ኢና ንርኢ ዘለና እቲ መድረኽ ኣብ ኩሉ እዩ ዘሎ ባቡር ጋር ስለምንታይ ኢና ድማ ኣስተውዒልና ክንሪኦ ዘለና ንብል ዘለና ሜይቢ እቲ ናይ ባሕሪ ሕልምናቶም ሓንቲ ክነግረኩም ምናልባት ንሕና ኤርትራውያን እውን ብዙሕ ብዛዕባ ባሕርና ክንዛረብ ኣይንስማዓን ኢና ግን ምናልባት እቲ ዝርብሾም ዘሎ ነገር ካልእ ነገር እውን ክኸውን ከም ዝኽእል ይጥርጥር እያ ኣነ እዚ ንባሕርና ዘብሎም ዘሎ ሕቶ ናይ ኣፍ ደገ ባሕሪ ጥራይ ኣይኮነን maybe it is this one because this is important. What if one of the world's most isolated nations was sitting on a sea of black gold, waiting to be discovered? Imagine the possibilities if vast reserves of oil and gas were hidden just beneath the surface, untouched and unexplored. This is the question that hovers over Eritrea, perched on the Horn of Africa, a country often overlooked on the world stage, but now drawing curious glances from global powers and energy giants alike. For decades, Eritrea has been defined by its war for independence, its fierce sense of self-reliance, and a government that keeps the world at bay. Its story has been one of resilience, struggle, and a determination to chart its own course no matter the cost. Yet beneath its sun-scorched earth and turquoise waters, geological whispers suggest a different story, one of untapped oil and gas that could transform its destiny. The land and sea may be hiding resources that could change everything for Eritrea. ሕጂ እዚ ንሪኦ ዘለና ሓደ ካብቲ ኣብ ጉዳይ ናይ ኤርትራ ክሳብ ሕጂ ዘይተነግሮ ንህዝቢ ኤርትራ ወይ እውን ብንጹር ዘይተዘርበ ነገር እንተሎ ጉዳይ ናይ ነዳዲ እዩ መቸም ኣብቲ ቀይሕ ባሕሪ ዘለዎ ሃገራት ኩለን ነዳዲ ኣለወን እዩ ብጀካ ኤርትራ ኩለን ሃገራት ኣለወን ብፍላይ እተን ኣብ ጥቃና ዘለዎ የመን ብዙሕ ነዳዲ ከም ዘለዋን እቲ ሃገር ትፈርስ ዘላ እውን እቲ ነዳዲ ናታ ንምስራቅ ሃብቲ ናታ ንምስራቅ ምዃኑ እዩ ዝንገር ስዑድያ ኦፍ ኮርስ ዊ ኦል ነው እንታይ ዓይነት ናይ ነዳዲ ሃብቲ ከም ዘለዋ በዚ ግብፂ እውን ኣለዋ ይውሓደ ይብዛሕ ሱዳን ኣለዎም ወላ እኳ ትረኺቦሞ ዘለዉ ብመንገዲ ጁባ ይኹን ኤርትራ ነዳዲ ክህልዋ ከም ዝኽእል ዝብል ትዮር ኣሎ እቲ ተሬን ናታ እቲ ኣቀማምጣ ናይቲ መሬት ምስቲ ነዳዲ ዘለዎ ቦታታት ከምኡ ድማ ኣብቲ ባሕሪ እውን እንተኾነ ነዳዲ ክህሉ ከም ዝኽእል ኣብ ኤርትራ ቅድሚ ሕጂ ኤክስፐሪመንት ተኻይድ እዩ ውፅኢት ናቱ ግን ብግልፂ ኣይንገርን እዩ ምናልባት ከም በዓል ነዳዲ ዝኣመሰሉ ነገራት ስትራቴጂካውያን ኣሰትስ እዮም ዝበሃሉ ክሳብ ሎሚ ድማ ነዳዲ ዘለዎ ሃገር حيال زخونه ፖለቲካዊ ስትራክቸር ተዘይብላ መርገም እዩ ዝቕየር ተነዳድቲ ስለዚ ነዳዲ ዘለውን ሃገራት እንተስ ብፖለቲካዊ ምብልላዕ ካብ ሓሊፍካ ድማ በብልሽውና ዝተቆማጥ ዓምበር ውሑዳት የነት ነዳዲ ናተን ሒዘን ነዳዲ ምስ ጽቡቕ ምሕደራ እንድሕር ኮይኑ ድማ ኖርዌይ ኢኻ ትዝክር ኩሉ ግዜ ሃገራት ዓረቡን ክትዝክር ትኽእል ኢኻ ግን ኖርዌይ እንድሕር ወሲድካ ነዳዲ እንተለካ ምስቲ ጽቡቕ ምሕደራ ናትካ ንሰማይ ኢኻ ትትኮስ ምክንያቱ ካብ ከርስኻ ምፂኻ ሽጥካ ዶላር ትረኽበሉ ነገር ስለ ዝኾነ ሕጂ ሕቶ ናይ ኤርትራ ነዳዲ ኣለዋ ዲ ኤርትራ ነዳዲ እንተለዋ ኸ ብኸመይ መንገዲ ከተውፅኦ ትኽእል ብፍላይ ኣብዚ ሕጂ ምስ ኤርትራ ምስ ኣሜሪካ ዶ ምስ ካልእ ጽቡቕ ተበግሶታት ኣብ ትገብረሉ ዘላ ብዙሕ ሕቶታት እዩ ዝለዓል ዘሎ እዚ ኣርእስቲ እዚ ድማ ሞር ኢንተረስት እናረኸበ ይኸይድ ኣሎ ኤርትራ ነዳዲ ኣለዋ ድዩ ጋዝ ኣለዋ ድዩ እንተለዋ ኮይኑ ኸ ብኸመይ መንገዲ ክወፅእ ይኽእል
انت زي بالله خوينو سلمنتاي يبلان تباهيدو مدمدمتا نهزب زي توهبو زي تنغرو اتي ندادل لنا يخوني زبل قمتون كوي زبقس زي بالكاكو يبلان مبال حفرت يبلون بزحت قرات علم كنا دادي يبلن نا ايرترا ነገር ግን መብዛሕቱ ንፓብሊክ ስለ ዘይ ተሓበረ ህዝቢ ግምታት አለው ከምዛ ዓይነት ቪድዮ ድማ ብዙ ግዜ ይወጽ ካብ ኤርትራ ንኤርትራ ዝትንክስ በኤርትራ እንዲ ዋላ በኻሎት ኩሉ ግዜ ይወጽ ከይዱ ይወጽ ኩሉ ግዜ ኳድረ በላ ከይዱ ይወጽ ሓንቲ ካብዚ ኣብዚ ቻናል ላይ ትብሉኒ ኣብ ወሳቦም በብዝሕ ትጽሕፉ ላይ ንከምዛ ዓይነት ሕቶታት ንዝምልከቶ ኣባል ናይ መንግስቲ ዘይተሓቱ ትብሉኒ ኣነ በዛ ነፍሰይ ኣብዚ ሕጂ ደረጃ በጽሐ ዘለኹ ይሓትት እንደ ni marxti buulki xatiit ka troxba malsi ay digfon yani ስለምታይ መሲልኩም ሓደ ምስጢር ናይ መንግስቲ ካ ተውፅእ ካልኣይ ድማ ኣነ ፓብሊክ ልድወፅ ሓበሬታት ጥራይ ኣብዚ ቻነል ላይ ክዛረብ ዝደሊ ስለዚ ብውልቆም ነቶም ኣባላት ናይቲ መራሕቲ ናይቲ ሃገር ዘይትውከሱና ኣይክውከሶም ኣይደልን እዚ ኮንፊደንሻል ሓበሬታ ስለዝኾነ ንኣባላት ናይቲ መንግስቲ ኣይተሓትትን ኢኻ ኣብ ፓብሊክ ኢና ክንዛረብ ንኽእል ፓብሊክ ምዝራብ ማለት ድማ ኦፒንየን ናይ ህዝቢ ርእይቶ ናይ ህዝቢ እዩ እዚ ቻነል እዚ እምበር ምስጢራዊ ኣሰራርሓ ናይ መንግስቲ ዘቃልዕ ኣይኮነን መንግስቲ ኤርትራ ይኹን ካልእ መንግስቲ ናቱ መንገዲ ኣለዎ ነቲ ዘድልዮ ሓበሬታ ከውፅኣሉ ዝኽእል እቲ ፕራይቬት ሚድያ ዝበሃል ከምዚ ናተይ ናይ ብሕቲ ዝኾነ ፖለቲካዊ ማዕቀብ ዘይብሉ እዚ በል እዚ ኣይትበል ኣነስ ኮንዲሽን የብለይ ንዓይሲ ዝግበር እዚ ኣይትግበር ገለ ዝብለኒ ደሞዝ ዝበኒ ሰብ ስለዘየለ ኣነ ናፃ ኮይነ ዝዛረብ ናፃ ኮይነ ክዛረብ ከለኹ ግን እንታይ ጎደለ ኣሎ ሙሉእ ሓበሬታ ካብ መንግስቲ የብለይ እዚ ድማ ፅቡቅ እዩ ሓቂ ንምዝራብ ከም ሕማቅ ኣይርዮን ያነ ካብ መንግስቲ ፅሩይ ሓበሬታ ከምፃልኩም ኣይደልን እየ ፅሩይ ሓበሬታ እንተዘየምፅአልኩም ኣብ ፓብሊክ ዶሜይን ስለዘየለይ ንኣብነት እዛ ኣነ ዝዛረባ ዘለኹ ዝጎደለ ሓበሬታ እንተሎ ዌብሳይት ዝወፀ ቪድዮ ዝወፀ እንተለኩም ኣብ ኮሜንት ሰክሽን ግደፉ መመላእታ ናይቲ ንደልዮ ዘለና ሓበሬታ ክኸውን ይኽእል እዩ ኣብ ምስጢር ናይ መንግስቲ ዝሰርሑ ዘለው ወላ እውን ንዓይ ዝነገሩን ሰባት ኣለው ኣይነግረኩም እየ ዘለኹ ኣብዚ ምክንያቱ ግዝኡ ይኮነን እቲ ነገር እውን ስፔኩሌሽን እዩ ኤግዛክትሊ ትመልሲ ክቡካ ኣይኮሉን እዮም ኣብቲ ጉዳይ እቲ ዝሳተፉ ዝነበሩ ነቲ ጉዳይ እቲ ብቐረባ ዝፈልጥዎም ሰባት ኣለው ኢሎም ይነግሩን እዮም ግን ውዱእ ዝኾነ መልሲ ወይ ንሳቶም ዝብልዎን ካብ ትርኢቶታት ናቶም ዝሰማዕኮ ግን ከምዚ ጭቡጥ ነገር ገይረ ክዛረበሉ ይደልን እየ ብርግፅ እቲ ንሪኦ ዘለና ጉዳይ ኤርትራ ነዳዲ ኣለዋ ድዩ የብላን ነዳዲ እንተለዋኸ ብኸመይ መንገዲ ወላ ሕጂ ነዳዲ ኣለዋ እንተበልና እውን እኮ ሕጂ መፅዩ ንጉዳይ ናይ ኤርትራ ክቕይሮ ይንብል የለና ቢኮዝ ነዳዲ ከተውፅእ ዓብ ኢንቨስትመንት እዩ ዘድልየካ መብዛሕትኡ ግዜ ድማ ናይ ኤውሮፓን ናይዚ ኣሜሪካን ካምፓኒታት እየን ደውፅኦ ፀኒሐን ክሳብ ሕጂ ንሰን ከውፅኣ እንተኮይነን ድማ ኩሉ ግዜ ዝብለኩም ፖለቲካዊ ኣጀንዳ ኣለዎ ፖለቲካዊ ኣጀንዳ ማለት እንታይ ማለት እዩ ናይ ነዳዲ ዘውፅኣ ዘለዋ ኣብ ኣፍሪካ ኩለን ሃገራት ብልሽውና ኣለዎ ስለምንታይ እተን ካምፓኒታት ነቲ መንግስቲ ናይቲ ሃገር ብስሩዕ ትክክለኛ ከፍ ኢለን ክጥቀማ ይደልያነን ልምድናተን እንታይ እዩ ነቶም ፖለቲከኛታት ኣብ ኮራፕሽን ኣጨማሊቕካ ንዓኣክንዲ ነቲ ሃገር ሙሉእ ገንዘብ ትህብ ንዓታቶም ገለ ኣብ ጅቦኦም ስለትእትወሎም ዝያዳ እተን ካምፓኒታት ከም ዝረብሓሉ እየን ዝገብራ ንዑ ዘይገብር መራሒ ድማ ብሬጂም ቸንጅ ወላ ብቅምፀላ ዲ ወይ ብካልእ መንገዲ ከምዚ እለ ምግባር እውን ኣሎ ስለዚ ኤርትራ እንከለዋ ነቲ ፖለቲካዊ ምስኡ ተተሓሒዙ ክመፅእ ዝኽእል ሕርያ ድያ ሓርያ ዘላ ወይስ ዘይብላ ኮይና እያ ቀቢፃ ምክንያቱ ሕጂ እውን ናብ ኤርትራ ፈተነታት ናይ ካምፓኒታት ናይ ፈረንሳይ ይኣትው ኣለዉ ይበሃል ናይ ጣልያን እውን ይፍትኑ ኣለዉ ኣሜሪካ እውን ትፍትና ኣላ ዝብል ዘረባ ይወፅእ ኣሎ እዩ ስለዚ ናይ ኤርትራ መደምደምታ እንታይ ኮን ይኸውን ንዝብል ኣይ ዶንት ኖ በት ኣይ ኣም ስፔኩሌቲንግ ኤርትራ ከም ናተይ ግምት ዘለዋ ኮይኑ ይስማዓኒ ጥራይ እቲ ምስኡ ዝተሓሓዝ ፖለቲካዊ ፀገማት ካብ ፍርህ ክንብሎ ንኽእል ካብ ጥንቃቐ ክንብሎ ንኽእል ካብኡ ዝተመርኮሰ ነገር ክኸውን ይኽእል እዩ ካልኣይ ምናልባት 100% ሹር ዘይኮነት ግን somewhere around 60-70% ግን ኤርትራ ነዊሕ እዋን ፈቲናታ እቲ ነገር ውዱእ መልሲ የብላን ወይ እውን የስ ኦር ኖ ዝብል መልሲ ኣይረኸቡን ግን ግምታት ክህሉ ከም ዝኽእል ዝገልፅ ሓበሬታ ግን ኣሎ ስለዚ ነቲ ብቐረባ ዝተሳተፉ ኣለዋ የብላን ክምልስዎ ክኽእሉ ከለዉ እቲ ዝተገበረ መስርሕ ግን ከም ዘሎ ዝእንፍት ምዃኑ ገለ ካብቲ ኣብቲ ቀረባ ናይቲ ጉዳይ ዝሳተፉ ዝተንብህለይ ነገር ኣሎ ሽም ገለመለ ምጥቃስ ኣይድልን እዩ ሓደ በሉ እዚኣ ሓንቲ እያ ካልኣይቲ ነጥቢ ምናልባት እቲ ነዳዲ እንተዘየለኸ ኤርትራ እንታይ ምርጫ ኣለዋ ንዝብልካ እዚኣ እስከ ስምዕዋ Oil, Eritrea possesses a far more reliable and sustainable energy asset, its world-class solar and wind potential, which is increasingly drawing attention from both local innovators and international experts. The country enjoys intense, consistent sunlight nearly every day of the year, and strong, predictable winds along its vast coastline and rugged highlands, making it a natural powerhouse for renewable energy.
Unlike oil, these renewable resources are not limited to a single location. They are available everywhere, every day, accessible to both cities and remote communities alike. Eritrea's solar radiation ranks among the highest in the world, making it ideal for both large-scale solar farms and اجي ምናልባት ኤርትራ ነዳዲ እንተዘይብላ ኮይኑ ማለት እዩ እንታይ ከም ዘለዋ ግን ምሉእ ኩሉ ሰብ ዝተኣማመነሉ ናይ ፀሓያዊ ፀዓት ንኸተመንጩ ዝኣክል ፖቴንሻል ኣለዋ ሓያል ሙቐት ብርሃን ናይ ፀሓይ ትረክብ ዓመት ምሉእ ትረክብ ኣብ ብዙሕ ቦታታት ማለት ኤርትራ ከበሳን ቆላን ዘለዋ ስለ ዝኾነት ወላ እውን እቲ ከበሳ ዝበሃል እውን ዝኣክል ፀሓይ ይረክብ እዩ ኣሚና ኣስመራ 4 ዓመት ተቐሚጠ ነይረ ብጀካ ኣብተን ናይ ጥሪ ወይ እውን ታሕሳስ ጥሪ ለካቲት ኣብዘን 3 ወርሒ ምናልባት ክትብል ትኽእል መራብ ካልእ ፀሓይ ኣለ ስለዚ ፀሓይ ኣብቲ ግዜ ክራማት እውን እንትኾነ ገለገለ ግመ ገለሎ ብሓፈሻ ግን ኣስመራ ገዲፍካ ነስመራ ግደፍ ፈድሓን ኣብ በዓል ከረንቲ ኸይድካ ፀሓይ ኣላ ይኮንካን ትብል ቀታሊ ፀሓይ ዘላ ንቑርደት ተወሪድካ I think እቲ ፀሓይ ሲ መቕሎ ኸማን ከርስን ዝኽእል ኣብ ደገ ጌርካ ምስቲ ብርትዕ ናይ ፀሓይ በዓል ቑርደት ንቡ ጌርካ ባፅዕቲ ኸይድካ ከምኡ ትረስነው ዘሎ እቲ ፀሓይ ዘሎ ብርትዕ ዘለዎ ፀሓይ ኣብ ስለዚ ነዚ ሃርነስ ክንገብሮ ነዚ ክንጥቀመሉ ክንክል ኣለና ነዚ ኸ ካልኣይ ንፋስ ካብ ገባግብ ባሕሪ ዝወፅእ ብፍላይ ካብ በዓል ዓሰብ እቲ ዊንድ ኤነርጂ እውን ከተመንጩ ከም ትኽእል እዮም ዝዛረቡ ዘለዉ ስለዚ ኤርትራ ማሲቭ ፖቴንሻል ከም ዘለዋን ፀጋታት ናታ ምስቲ ግዜ ሰላምን ርግኣትን ረኺባት ሃገር ኣብ ጉዳያ ኣተኲራ ክሰርሓሉ ኣብ ዝጀመረት ግዜ ነፍሳ ብቁጠባ ን3-4 ሚልዮን ህዝባ ዘይኮነሲ ካልእ 3-4 ሚልዮን ህዝቢ ተወሳኺ ከም ስደተኛ መፂዋ ክጥውር ዝኽእል ፀጋታት ዘለዋ ሃገር እያ Now I'm not talking about እቲ ናይ ኮላሊ ፖታሽ ብቢልዮና ዝትመን ሪዘርቭ ዘለዋ እሱ ራይዎ እቲ ዘሎ ወርቂ ራይዎ እቲ ሃብቲ ዓሳ ዘይተተንከፈ ሃብቲ ኣብቲ ሃገር ዘሎ ጥራይ ኤርትራዊ ልዕሊ ማንም ከቢሩ ክነብረላ ዝኽእል ሃገር ክትህሉ ይረኣየኒ ንዓይ ነዛ ቪድዮ ክገብራ ከለኹም ኩሉ ግዜ ኤርትራ ነፍሲ ወከፍ ኤርትራዊ ከምዞም ሃገራት ዓረብ ከቢሩ ዝነብረላ ኣብ ገጠር ዘሎ ይኹን ኣብ ጫፍ ናይቲ ሃገር ዘሎ ይኹን መሰረታዊ ቀረባት ናቱ ንኽረክብ ዝሽገረላ ሃገር ክትከውን ከም ዘይኮነት ይረኣየኒ ንዓይ ስለምንታይ ከምኡ ዝብል ዘለዎ ፀጋታት ጥራይ ኣብ ግምት ብምእታው ህዝቢ ኤርትራ ውሑድ እዩ የስ ካባና ንላዕሊ ናይ ሓሳዳት ጎረቤት ኣለውና ዝያዳ ሕማቕ ዝጥምቱ ኣባና and this is the biggest challenge ናትና እምበር ኤርትራ ንኤርትራውያን ኣኺላ ትተርፈና ሃገር ከም ዘላትና ኣብ ደገ ባሕርና ስትራቴጂካዊ ኣቀማምጣና ኣብ ውሽጢ ሃገርና ዘሎ ፀጋታት ጥራይ ክንጥቀም ተጀሚርና ናተይ ፕሮፖዛል ናተይ ሓሳብ እንታይ ዝብል ኣነ ኣብ ከርሲ መሬት ኤርትራ ዘሎ ሃብቲ ኩሉ እቲ ፖታሽ ንበሎ ነዳዲ ክኸውን ይኽእል ወርቂ ክኸውን ይኽእል ነሓስ ክኸውን ይኽእል ኮፐር ክኸውን ይኽእል ኩሉ እቲ ዘሎ ሃብቲ ናይ ኤርትራ ናይ ነፍሲ ወከፍ ኤርትራዊ ሃብቲ እየ ባህላ እያ ስለዚ ናተይ ሓሳብ እየ ዝበኩም ዘለኹ ኣይተሓዙለይ ናተይ ርእቶ እያ ናትኩም ርእቶ ድማ ኣቐምጡ ኩሉ እዚ ሃብቲ እዚ ወፂኡ ንህዝቢ ኤርትራ ብፍላይ ድማ ነቲ ኣብ ትሑት መነባብሮ ዘሎ ህዝቢ ኤርትራ ዘገልግል ፀጋታት ክኸውን እየ ዝምነያ ኣነ my plan would be my wish ናተይ ትምኒታይ ክኸውን ዝኽእል ኩሉ እዚ ፀጋታት እዚ ይወፅእ ተዲኹምሎም ወፂኡ ተሸይጡ ኣብ ዕዳጋ ተኸይዱ ኣብ ሃገራዊ ፋንድ ሶቨሬን ናሽናል ፋንድ ናይ ኤርትራ ፋንድ ትገብረሉ ኣብቲ ፋንድ ይወርድ ትገንዘብ ነቲ ትሑት መነባብሮ ዘሎ ናይቲ ሃገር ቀዳምነት እቶም ተጋደልቲ ድዮም ስድራ ቤቶም ድዩ ስድራ ቤት ናይ ሰማዕታት ኤርትራ ድዩ ኣብ ኣገልግሎት ዘለዎ ወይ እውን ኣብ ግንባራት ዘሎ እዞም ስድራ ቤታት እዚኣቶም በዚ ሃብቲ እዚ ቀዳምነት ክወሃቦም ይግባእ ኣብ ርሑቕ ገጠራት ካብ ዕድላት ናይቲ ቁጠባ ተኣልዮም ንዘለዉ ሃብቲ ናይቲ ሃገር ነዚኦም ክጥውር ይኽእል ኦፍኮርስ ትሕቲ ቅርፂ ናይቲ ሃገር እውን እቲ ሰሪሑ ክነብር ዝኽእል ክነግድ ዝኽእል ክጓየ ዝኽእል ግን ካብዚ ሃብቲ እዚ ብዙሕ ክጥምት የብሉን ዝብል እምነት ኣለና ኣነ ከምዚ እንተትኸውን ኤርትራ ዝያዳ ምዕሩይነት ዘለዋ እንድሕሪ ኤርትራ ንኣብነት ብዙሕ ሃብቲ ኣለዋ ኸማን እንታይ ምገበርካ ታክስ ተግድሎ ነቲ ሰሪሑን ነጊዱን ዝነብር ዘሎ ታክስ ተግድለሉ እቲ ሃብቲ ናይቲ ሃገር ግን ንኣብነት ከም ኖርማል ክትሪኦ ከለኻ ሃብቲ ናይቲ ሃገር ኣበይ ዝውዕል እንድሕሪ ኢልካ ኣብ ብልሽውና ናይ ፖለቲከኛታት ዝውዕል እንድሕሪ ኮይኑ እዚ ነቲ ሃገር ኣይማዕብላን እዩ እቲ ሃገር ካብቲ ሃብቲ ናይ ሃገር ወፃኢ ክትነብር ክትክእል ኣለዋ ነፍሳ ክትክእል ኣለዋ ናታ ኣካይዳ ክህልዋ ኣለዋ ነቲ ሃገር በቲ ፀጋታት ናታ ነቲ ትሑት መነባብሮ ዘለዎ ህዝቢ ጥራይ ክትኣሊ ክትክእል ኣለዋ ገለገለ ሰብ ኣለዎ ኣብ ዝኾነ ዓለም ዝቕመጥ ዘሎ ኤርትራ ገለ እንተረኺባ ወላ እውን እኮ ገለ ትሰሚዕኻ ወርቂ ናይቲ ሃገር ሲ ወርቂ ተረኺቡ ምስ ተባሃለ ሲ ንኩሉ ኤርትራዊ ካብቲ ወርቂ ክምቀሎ ትፅቢት ዝነበሮ ሰብ ኣሎ
ከምኡ ግን ኣይኮነን ኣብ ሃገራት መንግስቲ እንታይ ክገብር ኣሎ ነቲ ሃብቲ ወሲዱ ኦፍኮርስ ፅርግያታት ዶ ተቅርፅ ኣሎ እንድዩ ንዑ ከማን ዝኣክል ሃብቲ የብላ እንቲ ሃገር ኣብ ዝዋን እዚ ንሓዋሩ ግን ብዙሕ ሃብቲ ተረኺባ እቲ መንእሰይ ንዓኻ ገንዘብ ክወሃበካ ንዓኻ ፍሉይ ሓለፋ ክግበረልካ ኣብ ሓንጎልካ ከተቐምጦ የብልካ ባህላ ያኒ ንስኻ እንታይ ክትምና ኣለካ ከም ዜጋ ናይ ሓንቲ ሃገር ሰሪሕካ ክትነብረሉ ትኽእል ናፃ ዝኾነ ዕድል ክወሃበካ ተጓሂኻ ጉልበት ተይብካ ኣምላኽ ርእሲ እንድሕሪቡካ ጥዕና እንድሕሪቡካ ንስኻ ሰሪሕካ ኢኻ ክትምዕብል ዘለካ እምበር ኣብ ከርሲ ሃገር ዘሎ ሃብቲ ካብኡ ተኸፊሉ ከምዚ ኣብ ሃገራት ዓረብ ንሰምዖ ደሞዝ ክኽፈለካ ወይ ክወሃበካ ትፅቢት ክህልወካ የብሉ ከምኡ እንድሕሪ ኮንካ ርሙስ ዝኾነ ሕብረተሰብ እምበር ፃዕራም ሕብረተሰብ ኣይተፍርን ኢኻ ስለዚ ኣነ ናተይ ትምኒት ኤርትራ ኩሉ ዓይነት ፀጋታት እውን እንድሕር ኣለዋ ነቲ ትሑት መናሃብሮ ዘሎ ነቲ ዕድላት ዘይረኸበ ኣብቲ ሃገር ሓላፍ ዘላፍ ከይህሉ እቲ መንግስቲ ኩሉ ግዜ ነቲ ታሕተዋይ ደረጃ ንቅድሚት ከም ዝረክብ ዕድል ናይ ትምህርቲ ዕድል ናይ ጥዕና ዕድል ናይ ካልእ ፀጋታት ከም ዝህልዎ ኣብ ምግባር ጥራይ መንግስቲ ኤርትራ መንግስቲ ክዋሳእ ዘሎ እምበር ንሓደ መንግስቲ ስለ ዘለካ ሕሉፍ ተዋሂብካ ካልእ ፀጋታት ክትረክብ ወይ እውን ፍሉይ ካብ መንግስቲ ክትረክብ ኢልካ ምሕሳብ ኣይ ቲንክ ነቲ ሕብረተሰብ ኣየማዕብሎን እዩ ዝብል እምነት እዩ ዘለኒ ኣብ በዓል ሊብያ ከለና እቲ መንግስቲ ብዙሕ ድጎማታት እዩ ዝገብር ነቲ ህዝቢ ዝበሃል ነይሩ ንሰምዕ ነርና ብኡ መንፅር ድማ እቲ መንእሰይ ይኹን ተራ ህዝቢ ናይ ሊብያ ክትሪኦ ከለካ እዛ ሎሚ በፂሓቶ ዘላ ውፅኢት ናይቲ መንእሰያት እዩ ብብዙሕ ብድጎማ ዝዓቢ ዝነበረ ብዙሕ ዕድላት ዝወሃቦ ሰሪዑ ዲ ከይሰርሐ ብዙሕ ዕድላት ዝወሃቦ ስለዝኾነ ፃዕራም ኣይከውን እዩ ናተይ ይምንቶ እዩ ኤርትራዊ ብተፈጥሮ ፃዕራም ስለዝኾነ ዝኾነ ፀጋ እንተተረኺቡ ኣብቲ ሃገር እቲ መንግስቲ ነቲ ንግለ ሰባት ዘይኮነ ነቲ ትሑት መናብሮ ዘሎ ብፍላይ ኣብቲ ሃገር ዝለዓለ በርክቶ ዝገበሩ ንዓታቶም ጥራይ ትጥቀመሉ ነቲ ተረፈ ህዝቢ ባዕሉ ክምዕብለሉ ይኽእል ካብዚ ኣርእስቲ ከይወፃኹ ከለኹ ሓደ ኣብዚኣ እንታይ ኣውፅኡ ነይሩ መስለኩም ገለ ኣብ ትዊተር ካብ ዝፈትዎም ኣካውንትስ እዩ ኣቤል ነጋሲ ዝበሃል እዩ For Eritrea, producing its own drones is about controlling its own destiny. It is about securing its borders with its own eyes, cultivating its fields and its own data, and building its future with its own ingenuity. The time to invest in these capabilities now. See, Eritrea, ብዓብዩ ኩሉ ዘለዋ ቴክኖሎጂ ክትቋፀር ኣለዋ ካልኣይቲ ካብ ኤርቲቪ ብዙሕ ሰብ ሸር ክገብርዋ ዝረኣኹ ቪድዮ ከርእየኩም እየ እዚኣ እስከስምዑለይ Given your deep academic and personal connection to Eritrea, what message would you share with Eritreans in the diaspora? How can they best uphold their attachment to the homeland and contribute to its development through their respective fields? Come home. You know, I'll say this. I haven't said this publicly. I've told my friends this, but as a Black American, there's a lot to learn from Eritrea. እዚ ትሪእዎ ዘለኹም ዶክተር ዴክስተር እዩ ዝበሃል ኣብዚ ሓደ ኒው ኢራ ኦፍ ሆርን ኦፍ ኣፍሪካ ዝብል ኣውፅዎ ነይሩ ኣብ ኤርቲቪ ዝወፀት እያ እታ ናይ ምንታይ ክኢላ እዩ ethnomusicologist, composer and producer, distinguished Dr. Dexter Story. This is truly deeply touching. So እንታይ ዝብል ዘሎ ኣብ ኤርትራውያን ኣብ ደገ ዘለዉ እንታይ ምሕፅንታት ኣመሓላልፈሎም ንዝብል ኣብ ሃገርኩም መፂኹም ብሉፅ ዝኾነ ሃገር ኣለኩም መፂኹም ነቲ ፀጋታት ናይ ዓድኹም ተጠቀምዎ ኣነ ከም ኣሜሪካዊ የስ ከም ብዙሓት ኣብቲ ኣሜሪካ ዘሎ ኣሜሪካ ሃገር እየ ዝብል ግን ኤርትራውያን ሓንቲ ኣዝያ መርዓት ዝኾነት ሃገር ኣላትኩም ኣብ ዲያስፖራ ዘለኹም ድማ ነዚ ሃገር መፂኹም ክትጓይውላ ኣለኩም እዩ ዝብል ዘሎ ስለዚ እቲ መልእኽቲ ናቱ ልክዕ ከምቲ ኣብ ቅድሚት ንሪኦ ፀናሕና ኣብ ቅድሚት እንታይ ንርኢ ፀኒሕና ዝተፈላለየ ማዕድናት ኣብ ኤርትራ ከም ዘሎ ዝዝረብ ዘሎ ኩነታት ኩሉ እዚ ፀጋታት እዚ ዓቕሚ ሰብ የድልዮ ምሁር የድልዮ ካፒታል የድልዮ ኮኦፕሬሽን ሽርክነታት የድልዮ ማለት እዩ ስለዚ እቲ ዕድላት እቲ ፀጋታት እቲ ኣብቲ ሃገር እንተሎ ኮይኑ ከምዚ ዶክተር ድማ ኣብ ዲያስፖራ ዘሎ ሰብ እንታይ ፖቴንሻል ከም ዘሎ ይረኣዮም እዩ ኣብ ኤርትራ ዘሎ ዳርጋ ኣብ ኩሉ ፀፍሒ ዘሎ ይርድኦ እዩ እቲ ተራ ናይ ዲያስፖራ ዘሎ ኣብዚ ዲያስፖራ ዘሎ ሰብ ኣሎ ሓደ ሓደ ግዜ ነቲ ኣብ ዲያስፖራ ዘሎ ሰብ ጥቕሚ ዘይብሉ ኣብ ጉዳይ ናይ ሃገር ወላ ሓንቲ ኣበርክቶ ከም ዘይብሉ ገይሮም ፅሕፍሉ ኣብዚ ናተ ቻነል ኣብ ዘለካ ተቐሚጥካ እንታይ ትገብሮ ኣለካ እንታይ ኣለካ ይስኻ በሊዕካ ዘይትቕመጥ ሻሂኻ ሰቲኻ በርገርካ በሊዕካ ዘይትቕመጥ ጥራይ ዝብል ኣሎ ነቲ ኣብ ደገ ዘሎ ሰብ ጥቕሚ ዘይብሉ ኣበርክቶ ከም ዘይብሉ ጌርካ ኣናሽኽ ኣብ ደገ ዘለዎ እዮም እቶም ከምኡ ዝብልኩ
ኣብ ደገ ኮይኖም እዮም ነቲ ኣብ ደገ ዘሎ ካልእ ናብ ዓዲ ገፁ ንከይሓስብ ሕሉፍ ሓሊፎም ገሊኦም ድማ ኤርትራውያን ናብትን ዝኸዱ ዘሎ ናብ ዓዶም ገፆም ክሓስብሎም ተልካዮም ድሓን ወላዊ ይኸዱ መንግስቲ ኤርትራ ምስኡ ስለ ዘይከዱ ኖ መንግስቲ ኤርትራ ባዕሉ ክምልስ ዕድል ሃቦ መንግስቲ ኤርትራ ኣይትመልሱሉ ሓደ ሰባት እቲ መንግስቲ ኤርትራ ንዓኹም ብፍሉይ ቤተሰብኩም ጌርኩም ትወስድዎ ኣለኹም ምናልባት ኣብ ቤት ፅሕፈት ዘሎ ቤተሰብኩም ስለ ዝኾኑ እቲ መንግስቲ ናይትኩም ናይ ቤት ፅሕፈትኩም ናይ ቤተሰብኩም ከይመስለኩም ኤርትራ ናይ ኩሉ እያ ኣብ ብዙሕ ቦታ ድማ እንታይ ኢሎም መሊሶም ላይ ኣለዉ ንዓይ ምዝያታ ሃይዘክርያ ስለ ዝኾንኩ ፅብቕቲ ዝኾነት ሕዝታ ኣብ ዝሓለፈት ቪድዮ ናተይ ብዛዕባ ሕጊ ናይ መሬት ገለ ዝብል 2-3 ግዜ ኣብ መሰጅ እውን ፅሒፍለይ ኣብ ከባቢ ኣስመራ ዘሎ ኣይምልከተካኒ ኣብቲ መበቆል ዓድኻ ግን ገዛ ክትገዝእ ጤሳ ክትወስድ ትኽእል ኢኻ ኤርትራ ናይ ኩሉ ሰብ እያ እንድሕር ኢልካ እኮ ከባቢ ኣስመራ ንኩሉ ሰብ ዝብፅሖ እዩ ንዓኻ ብፍሉይ ወይ ንዓኺ ብፍሉይ ዝብፅሓኪ ይኮነ ልክዕ ከምቲ ኣብ ጋሽ ባርካ ዘሎ ሕርሻታት ንኩሉ ኤርትራዊ ዝብፅሖ ዝበሃል ዘሎ ኣስመራ ዘሎ ቦታታት እውን ንኩሉ እቲ ቅጥዒ ዘማልእ ብማዕረ ዝብፅሖ ክኸውን ኣለዎ ዝብል እምነት እዩ ዘለና ኤርትራ ናይ ዜጋታት ሃገር እየ እንድሕር ኢልካ ኣነ መበቆል ዓዲ ኣለኒ ግራውቲ ነይሩኒ ዘሎ ኩነታት ግን እንድሕር ብከምኡ ኮይኑሲ ሓደ ኤርትራዊ I don't know ኣብ ቃሮራ ተወሊዱ ዝዓበየ ኣብ ከባቢ ኣስመራ ዕድላት ኣይክረክብን እዩ ማለት ድዩ I think there are many questions ገለገለ ሰባት ከምዚ ዝዛረብዎ ዘረባ I really hope ናይ መንግስቲ ፖለቲካ ኮሚድዩ ወላ ፖሊሲ ኮሚድዩ ኣይፈልጥን እየ ነፍሲ ወከፍ ሰብ ኣብታ ዝተወለደሉ ዓዲ ጤሳ ክወሃብ ይኽእል እዩ ሕጊ ናይቲ ሃገር ከም እንድሕር ኮይኑ ፋይን ጤሳ ተወሲዱ ሰብ ግን ሓደ ኢንቨስተር ካብ ቃሮራ ወዲ ቃሮራ እንድሕር ኮይኑ ጫፍ ናይ ኤርትራ ቃሮራ ወይ እውን ወዲ ማይመነ ወይ እውን ወዲ ሰንዓፈ ወይ እውን ወዲ ዓሰብ እንድሕር ኮይኑ ኣብ ከባቢ ኣስመራ ኢንቨስት ንክገብር ዕድል ክወሃበ ይኽእል ድዩ ኣይክእልን I think these are questions that መንግስቲ ኤርትራ ካብ ቻይና ንዝመፀ ካብ ስዑድያ ንዝመፀ ካብ ቀጠር ንዝመፀ ካብ ጥልያን ንዝመፀ ኣብ ከባቢ ኣስመራ ኢንቨስት ክገብር ድሕሪ ዝወሃቦ ኮይኑ ነቲ ሃገር ንምዕባል ወዲ ሃገር ኣብቲ ከባቢ ዕድል ክወሃበ ይኽእል ዶ ኣይክእልን ናተይ መረዳእታ ኣብሶሉትሊ ክወሃበ ይኽእል እዩ ዝብል እምነት እዩ ዘለኒ ካረን መፅኡ እቲ ዓዲ ከበርክት ዝኽእል ድሕሪ ኮይኑ ቦታ ክወሃበ ይግባእ ምክንያቱ ሓደ ኢንቨስተር ኣብቲ ዓዲ ክመፅእ ከሎ ን5 ሰብ ድዩ ናይ ስራሕ ዕድል ክፈጥር ን20 ሰብ ድዩ ናይ ስራሕ ዕድል ክፈጥር ን100 ሰብ ድዩ ን200 ሰብ ነቲ ከተማ ኣብ ምምዕባል ነቲ ሕብረተሰብ ምምዕባል ዓብ ተራ ስለ ዘለዎ now if you talk about ናይ ገዛውቲ ናይ ሪል ስቴት ክንዛረብ ከለና ናተይ ሪቶ ፍልይ ዝበለ እዩ ኣነ ከም ናተይ ምርጫ መንግስቲ ገዛውቲ ክሰርሕ እንተዝኽእል ዝብል እምነት እዩ ዘለኒ መንግስቲ ሰሪሑ ልክዕ ከምዞም ካልኦት ገዛውቲ ዝሽየጥ ጥራይ እንተዝኸውን ስለምንታይ እዩ ዝፅቡቅ መሲልኩም ሓደ መሬት ኣይባኽነልካን እዩ መሬት ስለዘይባኽነልካ ድሓር ድማ ታይትል ናይቲ መሬት ኣብኡ እቲ መንግስቲ ክዛረብ ይኽእል እዩ ገለገለ ንኣብነት በዓል ዱባይ ክትገዝእ ከለካ እቲ መሬት ን99 ዓመት እዩ ድሕሪኡ ሊዝ እዩ ኣብ ስዊስ ከምኡ ንኣብነት ገዛ ክትገዝእ ከለካ ኣብቲ ገጠራት ተኮይኑ ናይቲ መሬት ዋንነት ክትገዝእ ትኽእል ኢኻ ኣብ ከተማ እንተኮይኑ መብዛሕትኡ ግዜ ሊዝ እዩ እቲ መሬት ናትካ ኣይኮነን ድሕሪ 100 ዓመት እቲ መሬት ወይ እውን ምስ መንግስቲ ኣሬንጅመንት ክግበረሉ ወይ ገለ ክግበረሉ እምበር ጠቕላላ ክትወስዶ ማለት ኣይኮነን ስለዚ እዚ ዘረባታት እዚ ኣርእስታት ንዛረቦ ዘለና እቶም ኣብ ኮሜንት ሓደ ግዜ ፈሊጥኩም ዲኹም ዋላ ንሰብ ከተሰንብዱ ኢልኩም ትፅሕፉ ጥንቅቕ ኢልኩም ተፃሓፍኩም ፅቡቅ እዩ ምክንያቱ ኣብዚ ቪድዮ ናተይ ዝዛረቡ ወይ ሕጊ ፈሊጥኩም ፀሓፉ ድሕርቲ ክትፅሕፉ ኮይንኩም ፈሊጥኩም ነቲ ኩነታት ነቲ ህዝቢ ኮለጌና ከይሓሰበ ከሎ ኣይነሰንብዶ ኣነ ንርዲት ናተይ ከምኡ እዩ ብዙሕ ሰብ ኣሎ ብገረ ልቡ ኣብ ዓዱ ኢንቨስት ክገብር ዝሓስብ ዘሎ ደይመደይልካ ነቲ ሰብ ደሰንብድ ዘየላ ብሕጊ ወይ እውን ካብቲ ኤርትራ ከም ፖለቲካ ትሰብኮን ኣብ ባይታ ካልእ ከም ዘሎ ጌርካ ምዝራብ እንተነወግድ ፅቡቅ ይመስለኒ ኣነ ናተይ መረዳእታ እዩ ኣብ ኤርትራ ንኩሉ ኤርትራ ዌልካሚንግ ከም ዝኾነት ክንእምን እየ ዝደላኒ ኤርትራ ኩሉ ዓይነት ዕድላት ንኤርትራዊ ክትህብ ትኽእል ሃገር ከም ምዃና ነዚያ እየ ክጉስጉስ ዝደሊ ደን እቲ መንግስቲ ኣብ ውሽጡ ገለ ፍሌክሲቢሊቲ ክህልዎ ይኽእል ግን ጀነራሊ ኤርትራ ኢዝ አ ዌልካሚንግ ካንትሪ ንኤርትራውያን ቀዳምነት ካልእ ኢንቨስተራት ብብሽጣሩ እዩ እሱ ምክንያቱ ኣብ ኤርትራ እንተኸሊካ ኣብ ኢትዮጵያ ከይ ስለ ዝኽእል ንሱ ምርጫታት ኣለዎ እዩ ንኤርትራ ግን ኤርትራ እያ ቀዳምነት ናቱ ካልእ ሃገር ከም ስደተኛ እዮም ክመፅዎ ወይ እውን ከም ወፃእተኛ ኢንቨስተር ኮይኖም እዮም ዝመፅዎ ከም ሃገርካ ክኾነካ ይክእል ከም ሃገርካ ክኾነካ ይክእል ስለዚ ኣብ ሃገርካ ልዕሊ ኣብ ኬንያ ዘሎ ልዕሊ ኣብ ሩዋንዳ ዘሎ ልዕሊ ኣብ ታንዛንያ ዘሎ ወይ እውን ኣብ ካልእ ሃገር ዘሎ ዕድላት ክወሃበካ እቲ ዝበለፀ እዩ ንመለስ ኣብታ ኣርእስቲ እታ ሓንቲ ኣርእስቲ እዚኣ ፅሒፍዋ ዘሎ ክንመሃራ ስለ ዘለኹ እየ ኤርትራ መጀመርያ እቲ ስእልታት ዝጥቀመሉ ናይ ብሓቂ ደስ ዝብለና ኣነ ከምዚ ዓይነት ስእልታት ከምዚ ዓይነት ፅሑፋት ካብ ብዛዕባ ኤርትራ ክወፅእ ከሎ ደስ እዩ ዝብለኒ እንታይ ይብላ ኣሎ ኣብዚ ኤርትራ ናይ ብሓቂ ስነ ስርዓት ዘለዎ ስነ ምግባር ዘለዎ ህዝቢ ኣለዋ ቴክኒካሊ ሳቪ ዝኾነ
ነገራት ድማ ከምዞም ኣብ መንእሰያት ኣብ ኤርትራ ንሪኦም ዘለና ንሽተይ እንተትሒዝካዮም በላሕቲ እዮም በላሕቲ እዮም ክትሪኦም እዚ ኩሉ ድሮናት ፈቲኖም ዶ ገለ ናይ ሶላር ብዙ ቴክኖሎጂታት ይፍትኑ እዮም ኣብ ኤርትራ ኢንተርኔት የለን ቴክኖሎጂ የለን እዩ ዝበሃልካ ኣብ ባይታ ግን እቶም ቆልዑ ክዓግቶም ኣይከኣለን ስለዚ ነቲ ዘሎ ኩነታት ስቴም ዝበሃል ናይ ቴክኖሎጂ ፊልድስ እዮም ሳይንስ ክኸውን ይኽእል ቴክኖሎጂ ክኸውን ይኽእል ኢንጂነሪንግ ክኸውን ይኽእል ታይም ድማ ኣረነ ስቴም ዝበሃሉ እዚ ናይ ቴክኖሎጂ ካምፓኒታት ማለት እዩ ናይ ቴክኖሎጂ ትምህርታት ናይ ኢንጂነሪንግ ሳይንስ ማትስ ሶሪ ማትስ ስለዚ እዚ ፊልድታት እዚ ኣብ ሓደ ኮሌጅ እዮም ዝገብሩ ኣብ ኣሜሪካ እዚ ፍሉጥ እዩ ስቴም ዩኒቨርሲቲስ ኣብ ስቴም ዝተምሃረ ሰብ ኣብቲ ናይ ፈጠራውነት ዓብይ ኣበርክቶ እዩ ዘሎ ስለዚ ኣይ ቲንክ ኮሌጅ ማይ ነፍሒ ዝያዳ ኢንጂነሪንግ እውን ኣብኡ ስለ ዘሎ ስቴም ዝበሃል ኣብዩ ዘሎ መስለኒ ናተይ መረዳእታ ማለት እዩ ስለዚ እዚ ፊልድ እዚ ዝለዓለ ክዓቢ ክኽእል ኣሎ ክሕይል ክኽእል ኣሎ ናይ ኤርትራ ውሽጣዊ ዓቕሚ ናይ ቴክኖሎጂ ድማ ክህልወና ኣሎ ብፍላይ ድማ ኣብቲ ናይ ቴክኖሎጂ ኣብዚ ጠቂስዎ ዘሎ ከም በዓል ድሮናት ዝኣመሰላ ኤርትራ በዓላ ናታ ፀጋታት ከተፍሪ ድልውነት ክህልዋ ክኽእል ኣለዎ ወይ እውን ብቅዓት ክህልዋ ክኽእል ኣለዎ ኢሉ ይዛረብ and I really like ከምዚ ዓይነት ፖስስ ካብቶም ደንቢ ሃገራውያን ከምዚ ዓይነት we have to push for positive impact yes ኤርትራ ሓያል ምዃና ኩሉ ግዜ ኢና ንዛረብ ግን እቲ ክኽወን ዝደልዮ ምዝራብካ ምፅሓፉ ነገድዕስ እዩ ስለዚ ዘለና ፀጋታት ኣዋሂድና ሓያል ሃገር ንክንሃንፅ ክንከይድ ኣለና ኣብ ዝብል ናብኡ ኣተኪርና ካብኡ ከይወፃና ክልተ ናይ ኤርትራውያን ፅሑፋት እውን ክሸር ገብረ ግን ቅድሚያ እዚኣ ለንቀነ ወፂያ ዘለያ ነዚ ኣብ ሱዳን ዘሎ ኣልቡርሃን ናይ እስራኤልን ናይ ኢማራትን ሚድያ እንታይ ክገብሮ ይፍትን ኣሎ በሃል ኣሎ እስላማዊ ሓይሊ እዩ ብኢራን ድማ ይድገፍ ኣሎ ዝብል ጎስጓስ ጀሚሮም ኣለዉ እዩ ዝበሃል ዘሎ እዛ ዘረባ እዚኣ ተነቃፊ ዘረባ እያ ቀላል ዘረባ ኣይኮነትን ምክንያቱ እስራኤል ከተጥቃዕካ እንተደልያ መጀመርያ ኩሉ ግዜ ትጥቀመሉ ታክቲክ ሕሉፋት እስላማውያን ሓይልታት ከምኡ ድማ ምስ ኢራን ምትእሳር ኣለካ ዝብል እዩ ስለዚ ኣልቡርሃን ምስ ግብፅን ምስ ስዑድያን ርክብ ከም ዘሎ ብዓብዪ ዝዝረብ እጅግ እንታይ ገብሩ ደልዮም ኣለዉ ካብ ግብፅን ካብ ስዑድያን ኣልዮም ምስ ኢራን እዩ ዝራኸብ ዘሎ እዮም ዝብሉ ዘለዉ ስለዚ ምስ ኢራን ይራኸብ ኣሎ ትብል ዘረባ ንዓና እውን ክፀልወና ትኽእል እያ እዚ እቲ ሚድያ ናቶም ክፅሕፎ ጀሚሩ ዘሎ እዩ ምስ ኢራን ትራኸብ ኣላ እንተተባሂሉ ኤርትራ ምስ ኣልቡርሃን ትሰርሕ ኣላ ዝብል ዘረባ ወሲኽካ ናብ ካልእ ክትከይድ ከም ትኽእል ጥንቃቐ ዘድልያ እዩ ብርግፅ ኢራን ኣብ ሱዳን ትገብረላ ዝብል ዝኾነ ይኹን ሓበሬታ ባይታ ኣይረኣና ኢራን ንባዕላ ኣብ ኩናት ፀኒሓ ሕጂ ትትንስስ ዘላ ኣይኮነን ምስ ሱዳን ምስ ሑቲ ዘለዎም ርክብ ከማን ንፁር ኣይኮነን ዘላ ኣብዚ እዋን እዚ ምክንያቱ ንሑቲ ብፍሉይ ኢራን ትረጥኦም ኣላ ዝበሃል ዘረባስ ሳዕቲ ኢና ንሰምዖ ዘለና ሑቲ ብነብሱ ዝመሓደር ዘሎ ከም ዝኾነ ኢና ንፈልጥ ኣብ ሱዳን ሕጂ ሱዳን ክዕወት ስለ ዝጀመረ ንቅድሚት ክደፍእ ስለ ዝጀመረ ኢራን ኢዳ ትእትወሉላ ዝብል ዘረባ እገዳታት ኣብ ምውራድ ፀቕጣ ኣብ ምግባር ተፅዕኖታት ኣብ ምግባር ዝጥቀምሉ ዘለዎ ታክቲክ እዩ እዚ ድማ ልክዕ ኣብ ባይታ ሱዳን ትዕወት ከም ዘላ ስለ ዝረአ ዘሎ እዩ እቶም ዝዕወቱ ዘለዉ ድማ ምስ ኤርትራ ርክብ ከም ዘለዎም እውን ይንገር እዩ ኤርትራ ትሕግዞም ከም ዘላ ወይ እውን ናይ ኤርትራ ደገፍ ዘለዎም ከም ዝኾኑ እውን ይንገር እዩ ዋላ እውን እቶም ዝዕወቱ ዘለዉ ከምኡ ዝብል ቋንቋታት የውፁ እዮም ሓደ ካብቲ ነቕፋ ፕረስ ፖስት ገይርዎ ዝነበረ ወላ ኤርትራ ኣውፅዎ ዝነበረ እዩ ከምዚ ኣገዳስቲ ከተማታት ወይ እውን ቦታታት እናተቆፃፀረ ይኸይድ ኣሎ ሰራዊት ናይ ሱዳን ውፅኢት ናቱ ድማ እዚ ኣሜሪካ ይኹን ኢማራት ይኹን እስራኤል ዘጉርዕዎ ዘለዉ ካብኡ ዝብገስ ምዃኑ እዩ ዝንገር ዘሎ ስለዚ ናይ ኤርትራ ምትእትታው እንተሎ ኮይኑ ውፅኢት የምፅእ ኣሎ ባት ኤርትራ ብርግፅ ኣትያድያ ያተወትን ንዑ ገዲፍካ እቲ ምሳና ፅቡቅ ዝምድና ዘለዎ ህዝቢ ሰራዊት ናይ ሱዳን ይዕወት ከም ዘሎ ንርኢ ኣለና ሕሜቲ ድማ ጠቕላላ ተስፋ ከም ዝቆረፀ ዝገልፅ ሓበሬታታት ጠቕላላ ተስፋ ቆሪፁ ክንብል ኣይንኽእልና ግን ኣመና ይሃድም ከም ዘሎን ሰራዊት ናቱ ቦታታት ገዲፉ ይኸይድ ከም ዘሎን ዝገልፅ ሓበሬታ እዩ ነቕፋ ፕረስ ኣውፅዋ ዝነበረ ሰራዊት ሱዳን ንኤስ ስዳር ብምሓዝ ናብ ጀብራት ኣልሸክን ዓድታት ማለት እዩ ሰራዊት ሱዳን ንመላእ ዞባ ሰሜናዊ ኮርደፋን ካብ ዕሱብ ምልሻ ሕሜት ሓራ ንምግባር ገና ገዝጋሱ ይቕፅል ከም ዘሎ ካልእ ሪፖርት ነዚ ናነገርኩ ከለኹ ኣብዚ ቀረባ ዝረኣኽዎ ወላ እቶም ዕጡቃት ምልሻ ናይ ሕሜት ዝነበሩ ገለገሊኦም ተስፋ ቆሪፆም እቲ መኻይን ናይ ውግእ ኣብ ጫድ ይሸጥዎ ከም ዘለዎ ዝገልፅ ሓበሬታ ነቲ ኩነታት ካብ ዝከታተልዎ ዘለዎ ርየ ነይረ ስለዚ ኣብ ሱዳን we are witnessing ሓደ ፖለቲካል ሽፍት ፖለቲካዊ ሓይሊ ይቕየር ከም ዘሎን ነዚ ንምድሓን ንሕሜት ንምድሓን ነቲ ቃልሲ ድማ ከም ዝህሉ ንምግባር እስራኤል ከምኡ ድማ ኢማራት ነቲ ሕሜት ንምድሓን ብዙሕ ተበግሶታት ይወስዱ ከም ዘለዎ እዩ ዝንገር ዘሎ ናው
ኤርትራ ሕሜት ተተሳዒሩ ኣጸቢቕና ንሕጎስ እምበር ንጉህየሉ ኩነታት የብልና እዚ ማለት ግን ከም በዓል ሱዳን ዝኣመሰለ ሃገራት ወላ እውን ሕሜት ወዲቑ ሚእቲ ካብ ሚእቲ ቀሲና ንሓድረሎም ሃገራት ኮይኖም ኣይስምዑንን እዮም ምክንያቱ ኣገይን እቲ እስላማዊ ሓይሊ ዝበሃል ዘሎ ናብ ስልጣን ይምለስ ኣሎ ዝብል ዘረባ ንሰምዕ ኣለና እቲ እስላማዊ ሓይሊ ድማ እቲ እስላማዊ ኣተሓሳስባታት ዝድግፍ ስለ ዝኾነ እስላም ከም ሃይማኖት ዓብ ቦታ ዘለዎ ወይ ግን ሕሉፍ እስላማዊ ሓይልታት ድማ ኣብ ኤርትራ ብዙሕ ግዜ ካልእ ሕማቕ ፈተነታት እውን ይፍትኑ ነይሮም እዮም ወላ እውን ኣብ ገለ ክፋል እኮ I think ፕሬዚደንት ኢሳያስ ተቂስዎ ነይሩ ክሳብ በዓል ኦሳማ ቢንላደን እኳ ኣብ ካርቱም እዮም ዝቕመጡ ነይሮም ስለዚ ኣብቲ ኣብ በዓል ሶማልያ በዓል አልሸባብ ዝገብርዎ ዘሎ እዚ ኣይሲስ ዝበሃል ሓይሊ ኣብ ሱርያ ዝፈጥሮ ዝነበረ ኩነታት ተሪኢኻዮ እዚኣቶም ናብ ዓድና ክመፁና ይንደልና ወይ ናቶም ፅልዋ ኣብ ዓድና ክመፀና ይንደልና ስለዚ ኣገይን ሱዳን ሓዊ ዝብዩ ጥዑይ ሃገር እዩ ጥዑይ ህዝቢ እዩ ግን እቲ ሕሉፋዊ እስላማዊ ኣተሓሳስባ ግን ነቲ ሃገር እዛ ሎሚ በፂሓቶ ዘላ ዝገበረ ሓደ ሓይሊ ንሱ እዩ ንዑ ዝቃወም ሓይሊ ኣሎ ኣብ ሱዳን ብዝኾነ ግን እታ እስራኤልን ኢማራትን ዝኸስዎ ዘለው ንህዝቢ ሱዳን ሓልዮም ኣይኮኑን ፖለቲካዊ ምትእትታው ወይ እውን ነቲ ሕሜት ዝበሃል ንምድሓን ዝጥቀመሉ ዘለው ታክቲክ ጥራዩ ኪኑ ዝኾነ ይኹን ትርጉም ክንበይ ንኽእል ኢና Now let's go back to ናብቲ ኢትዮጵያ ዝበሃል ማለት ረሒኡ ሕጂ እውን ንሰራዊት ሱዳን ከም በዓል ኤርትራ ዝኣመሰለ ሃገራት ይደግፍኦም ኣለዋ ክብል ከሲሱ ኣሎ እዚ ኣብ ዝተፈላለዩ እዋን ሰራዊት ሱዳን ኤርትራ ከምኡ ድማ ካብ ትግራይ ዝመፁ ሓይልታት ይድግፉ ኣለዉ ክብል ክስታት ኣቕሪቡ ዝፈልጥ ጀነራል መሐመድ ሓምዳን ዶግሎ ሕጂ እውን ሂብዋ ኣብ ዘሎ መግለፂ ኣዛዚ ሰራዊት ኤርትራ ፖርት ሱዳን ብምዃን ንኩናት ኩርድፋን ይመርሕዎ ኣለዉ ብምባል ነቲ ሓይልታቱ ኣብ ኩርድፋን ገጢምዎ ዘሎ ክስ ኣመልኪቱ ግብረ መልሲ ዝሃበ ሓይልታት ቁልጥፍ ደገፍ ነቲ ኣብ ዞባ ኩርድፋን ዝገጥሞም ዘሎ ምጥፋእ ንምዕጋት ነታ መንግስቲ ሱዳን ደጊሙ ዝምለሳ ዘሎ ርእሰ ከተማታ ሃገር ዝኾነት ካርቱም ብሰብ ኣልቦ ነፈርቲ ብተደጋጋሚ መጥቃዕቲ ፈፂሙ እዩ ይኹን እምበር ሰራዊት ሱዳን ኣብ ልዕሊ ሓይልታት ቁልጥፍ ደገፍ ድሕሪ ዝገበሮ መጥቃዕቲ ንዞባ ኩርድፋን ሙሉእ ብምሉእ ንኸምለስ ከተኽእሎ እትኽእል ኣገዳሲትን እስትራቴጂካዊትን ከተማ ባራ ተቋፃፂሩ ከም ዘሎ ተገሊጹ ከም ዝፍለጥ ሓይልታት ቁልጥፍ ደገፍ ኣብዚ እዋን ዝበዝሐ ከባቢታት ዳርፎር ተቋፃፂሩ ዘሎ ኮይኑ ኣብ ኩርድፋን እውን ኣብቲ ምስ ዳርፎር ዝዳወብ ከባቢታት ገለ ክፋል ተቋፃፂሩ ይዝርከብ ይኹን እምበር ሰራዊት ሱዳን ካብ ኩርድፋን እንዳደፍኦ ይመፅእ ኣብ ዘለወሉ ግዜ ሓይልታት ቁልጥፍ ደገፍ ናብ ውሽጢ ዳርፎር ክድፍኡ ዘሎ ተኽእሎ እንዳለዓለ እዩ ዝመፅእ ዘሎ ኣብ ዳርፎር እውን ሓይልታት ቁልጥፍ ደገፍ ከተማ ኣልፋሽር ክሳብ ሕጂ ዘይተቋፃፀራ ዘሎ ኮይኑ ኣኽቢብዋ ከምኡ ድማ ብዝፈፅሞ ዘሎ መጥቃዕትታት ግን ካብታ ከተማ ዝተመዛበለ ኣብ ማዓስከር ስደተኛታት ዝርከብ ህዝቢ እዚ ንሪኦ ዘለና ሕሜቲ ቀስ ብቐስ ካብቲ ኩነታት ካብቲ ፀወታ ይእለ ከም ዘሎ እዩ ዝንገር ስለዚ ማለት ግዜ ክወስድ እዩ ንዑ ንምድሓን ድማ ኢማራት ኩሉ ዓይነት ጉያ ትገብር ከም ዘላ እዩ ዝንገር ዘሎ ግድ ኤርትራ መክሳስ ድማ ቀዳማይ ኣጀንዳ ኮይኑ ኣሎ ሕጂ ናብቲ ሓደ ንመለስ ናገሩት ቀይ ባህር አይናችን አሰብ ልባችን ነው እያሉ ነው ፊልድ ማርሻሉም ሰሞኑን ቀነቀጠሮ ሁሉ የመያዝ ያህል ጠብቁን በዚህን ጊዜ ወደቡን ወደኛ እናደርጋለን አይነት መልእክት አስተላልፈዋል አዲሱ ዓመት እንዳለቀ 2000 ማለት አዲሱ ዓመት እንደገባ በ2018 ይኸው የወደቡ ወደ ኢትዮጵያ የመመለሱ ምንድነው ዘመቻ ደብዳቤ ኣብታ አንተ በዝራናያ ከም ትሪእዎ ዘለኹም ናብ ደገ ባሕሪ ንምምላስ ኣጀንዳታት ኣብ ዝገብርሉ ዘለዉ ነቲ ናይ ቀደም ሓይሊ ባሕሪ ናቶም ድማ መራኸቡ ኣበይ ከም ዝኣተዋ ኣብዚ ሓፊሩ ኣይምልስን እዩ ሓቂኡ ድማ ክሓፍር ክንዲ ገለ ሓይሊ ባሕሪ ነይርና ከመይ ጌርካ ወዲቕካ ንዝብል መልሲ ክህብ ስለ ዘይክእል ኣብ ስተጅ መራኽብ ናቱ ብምሉእ እቲ ናይ ሓይሊ ባሕሪ ኤርትራ ከም ዝማርኸቶ ኣይዛረብን እዩ ኤርትራ ይማሪኻቶ ሓያል ሓይሊ ባሕሪ ነይርና ክብሉ እንተሰሚዕኩሞም ኤርትራ ይማሪኻቶ ምክንያቱ እቲ ኩናት ናይ ፈንቅል ክንደይ ግዜ ሰሚዕና ኣለና ኢትዮጵያ ብዙሕ ሓይሊ ናቱ ኣብ ባሕሪ ነይርዎ ቦገን ዓሰብ ነይርዎ ቦገን ባፀ ነይርዎ ሻዕብያ ማሪኽዎ በዓል እዚ ንዑና ነብዑ ክዝክርዎ ይኽእሉ እዮም but that's not the point ኩናት ተኻይዱ ኣብ መወዳእታ ተሳዒርካ ባሕሪ ገዲፍካ ወፂኻ ኣብኡ ዝነበረ ኩላ ረኪብካ ወፂኻ ስለዚ ኩናት እዩ ነይሩ ወራሪ ሓይሊ ኢኻ ነርካ ኤርትራ ናፅነት ኣውጃ ሪፈረንደም ጌራ ኣፅዲኻ it's an old story ግን ድመልስዎ ዘሎ ስምዒት ናይቲ ህዝቢ ንምትንካፍ እዩ ኢትዮጵያ ነዚ ህዝቢ እዚ ኣብይ ኣሕመድ ብሬን ዋሽ ንክገብሮ ዓጢቑ እዩ ዘሎ ብሬን ዋሽ ገይሩ ስኻ ህዝቢ ብዙሕ ስለ ዘለኒ ካልኩሌሽን ናቱ ማለት ከምቶም ቅድሚ ዝነበሩ ሎሚ እንተዘይተዓወትና ህዝብና እናበርከተ ይኸይ ስለ ዘሎ ነቲ ዘርኢ ናይ ክፋእ ናይ ሕማቕ እናዘራናዮ እንተፀኒና ፅባሕ ንግሆ ኣብቲ ንደልዮ ግዜ ክመፀና ይኽእል ተሓሳብ እቲ ዝብል ኩነታት ኢና ንርኢ ዘለና ስለዚ ነዚ ኣስተውዒልና ክንሪኦ ዘለና ኩነታት ኮይኑ ይስማዓኒ ቃሊልካ እውን ዝረአ ይኮነን
حدا نقتل أبتي إثيوبيا نخيت فرس تباهيلو بزح زربن زسرحن كنتات الله حدا تقراواي نتقدايتي من البات أبزي زعبا كينات كزرب كله أتو أمانيل بيدا مريم دس حفاني ارتكل إثيوبياويان دما تعويد غير لوميو a plea to all Ethiopians and people of conscience نقول لهم بإثيوبيا تعويد ناي أقداس تعويد الوام كابكينا زرب حساب يلن سلازي هنا إرتراويان تاريخنا ويحلنا بزعق زي بدوتات مسينا قد إبنا واقع كفيلنا سعرنا مجحرنا ويدما نعنا زعمق يلن يلو زهدد إرتراوغن يلن إرتراوي واقع ناي كوينات تاي مخانو نشتي يخون عبو كوينات ولا ون حادث أيقونة أنت تريتون قتل الناس غلط غينو كسارين عنا كوينات كسارة مخان كندي إرتراو زردو سبيل سلازي إز أوعدنا يا مانيل إثيوبياويان تم حلنا زلوكمن أتومنا تكونات كتردو تقول زو كوينات زي لما نمزر بحيكون أبي أحمد دما كوينات أبغي سو خمزر له درجة بزحت أبزوانزي أبزحت أبزح نجر زت أمامنيو ز رجس أنياتات كوينا لنا أبي أحمد كوينات يدل خمزر له رجس أنيات كوينا لنا أبزوانزي أنت زي غيرو سلام سلازم مرة صدق كونسي عقمو سلازنا عقد رأي so تيزلو أكايدا ناتو كابتن ريو زلنا ولو نحجت ديكون دحر جزيه خو قبر يزداد سوايتي انا بزح جزيه زعبه معبالناتنا بزعبه تكنولوجيناتنا دزاربني حدا نسيو مغنياتو جيمناتو لو متى تواغاخو دحر 5 عامد دحر 6 عامد قبر خون زبلالو تصني مالت يبسلطان فزي حدو نسوك بنقرلو زخل كل عين بدحر مغارجا كسراح زخل سراح إرترا كم تنملس هو دغن مدخام كله تقبر زنبرت دحر مغارجا كل سراح كله اكتيفيت تقبر لو يمزول زلو إرترايان كمان قد صار إرتراي زي اي تقبرنا لو يمكن بلاي نخلينا معناته زي سبزي حدا غنيا مخانو دحرامينا سقم تقصد له جيل مستقل بالدوتات نتنازلو ولا ون تسعويد إيرترا إيو جزاء مسرح إيو جزاء ناي مكل خلط رايدي كله إيو جزاء ناي كنت بعول معدناتا كتوانزفو أي جبان أي مرتني أبزوان زي because at the end of the day نحنا بقطبا الدخيمم كنا بروز دليو صلاة تسلا نرزال لنا نحنا بقطبا تدخيمنا التكنولوجي كوا صبيهم تتريفهم سبحانه جوه بركبونا يقولون يوم نحنا دما ناي تكنولوجي صبللتنا كانت رينا زبل بس واي انا بزحت يا تكنولوجي ون كنسقم على زبر يتوزلن بزحات يرتراين كما يقوم ابزي الله حدا نتي صبو ነገር ከመጸና አለው እንብል ዳለና አንጻርት መንግስቲ ዝረብ ዘሎ ኮይን ጽማም ሰባት አለው but not every day we respect that for them ግን بزحات يرتراين ابز ጉዳይ እዚ ምሳይ ከም ሳማ ይፈልጥ ወላውን በአፍኩም ክትዛረቡ አይትድለዩ ወይም ገለኽቱ ላይ ትደልዩ አብ ኤርትራ ቴክኖሎጂካው ዝላክልወና እንድደሊና ኩልና እንደሊና እዚ ጸላይና كعبل لنا أبز تكنولوجي سلزين دلي معناته كل تزلو تكنولوجي أنصارنا نخطط كمالو دحرز بالسلاء سلزين بلنا نحنا كنقدم كنكلها لنا نقدم كل ما تبقى صوتاتنا مليش كحيل خلالو كابز بلي سلزي يا مانيل تعويد بزحات تبيانيا بزحات كم مشكع علالين نقلن كتقامولي خاطري إرترا بفري أنا بزح صحيح كله بفري لبهم تفيكم سلزي لكن لما يمزبلو سلاني بالسنة كومنت في اللي حدا إثيوبياوي نوعو كأمني لزعرو له مغنيات حنت سكند يبلي حنت سكند كتفايدة لنا نعم كأمن أنا نيرتراوي هي كأمن زدل ويم سيرتراوي كما خرج زدل بر نحدا إثيوبياوي في اللي دما كادرنا يعبي تعريف النيلة نوعو كمن لسك زيادة فعلو مغنيات يبلي أجي لما لسابتنا تجارو اللي تبروزلو يتفرس دليت انتدى هاليوم نسندي نقول لك زي نبل إثيوبيا عباس لزونة تتفرس دليت يقول له منين يعني بعرفان دلي انتدى هاليوم نيتقرأ قداي إثيوبيا في روسيا أو محرز من يمكساس إثيوبيا في روسيا أو رموز اللي مكساس إثيوبيا في روسيا من السودان كم زي مهان إثيوبيا في روسيا من إرترا كم زي مهان إثيوبيا في روسيا أسلزي كمرسي يقول يوم إثيوبيا جازي في عدي إزبل يوصل نجرجن وأنا كي يعرف إن إثيوبيا تغلي تفرسها كأول ما حدا جزيس معرباويان زوسن ووسانا كله تخكلن عوتن كوين دي خزفلت كوين ستاين بالزلنا سو مرئيتاتنا أنا سلطانو نمعقاب زغورو زلو منقسقاس ايو إليزا قبولنت نمركاب دغاف نمركاب محبراዊ መሰረት نمركاب እዩ ናብ ዝኩይናት እዚ ዝመጽ ዘሎ ይብልሞ ናፍታ ቀጽላ በብናትና መርአይ ያቅሚጥና ለና ግን አንይስና ይኮንና ንር ያለና ማለት ተጉዳይሲ ምዕራባውያን ይድግፉዎ ደማ ይድግፉዎን ታይከይ ገጥም ናብ ዝብሉ ነው ይኮንና ግን ናይ ኢትዮጵያ መንግስትስ
ኣብዚ ጉዳይ እዚ ንምንታይ ሕዚ ኣጀንዳ ገይሮም ሲዎ ዝብል ካብኡ አንቶ ንሽተይ ገሊፀ እያ ክኸይድ ምስ ኢምራት ዋ ናይ ትግራይ ኩን ኤርትራ ሕዚ ድያ ትነስ ንትግራይ ክትወርር ከላኮ ናይ ኣብ ልዕሊ ትግራይ ጀኖሳይድ ንክፍፀም እኮ ዕዉት ንክኾነሉ እኮ ኤርትራ ትበሃል ዓዲ ምስ ኤርትራ ምስ ኢትዮጵያ ብምስላፋሲ ብዲፕሎማሲ ጥራይ ኣይኮን እኮ ብኣካል ብምሕጋዛሲ ህዝቢ ትግራይ ንክጭፍጨፍ ምክንያት ኮይኑ ሕዚ ኤርትራ ትበሃል ዓዲ ሱዳን ትበሃል ዓዲ ወይ ኣምሓራ ዝበሃል ሓይሊ ንምንታይ ሕዚ ኢላ ነናእሶ ንትግራይ ክወርር ከለኮ ናይ ኢትዮጵያ መንግስቲ ነዚ ሓይሊ ዘስልፉ እንዲመፅዩ ስለዚ እዞም ሓይልታት እዚኣቶም ምስ መን ክስለፉ ከለዎ እዮም ዝንእሱ ምስ መን ዘይክስለፉ ከለዎ እዩ ኣንጻሩ ክኾኑ ከለዉ ነድሶም ምስቶ ተሰሊፎም ንጉልበቶም እንትኮይኑ ካሊእ መልክዕ ሕዚ ዝገብር ቀፂልና ግን ኣብ ልዕሊ ኤርትራ ዝውላዕ ኩናት ንትግራይ ዘለዎ ሒዝዎ ዝመፀ ሳዕብየን እንታይ እዩ እዩ ሕዚ ወረዲ ሕዚ ደፊኡ ዝመፀ ይመስል ናይ ኢትዮጵያ መንግስቲ እውን ሓደ መወዳእታን ዝወድእ ይመስል እሞ ሕዚ እዞም ዝኦ ሳዕብየን እንታይ እዩ እንታይ ሒዙ እዩ ዝመፀ ኣሎ ዝብል ብሸዊት ዳ ክንጅምር ወይ በብርሽ ኣብርሽ ኩናት እዚ እንታይ እዩ ሒዙ ዝመፀ ኣሎ ወገለገለ ሰባት እስከመይ ገይሮም ድዮም ዝገልፅዎ እንታይ ትብና ኣይምልከተናን ይብሉ እሞ እኔዎ ድዩ ማለት ኣይ ዝርኡ እዚ من أبتكرك صعوبة خل صعبين هذا نتزحسب زلوا تقرأي زلوا استراتيجيكوي طبيعة هذا يمزز مالتي هذا استراتيجيكوي طبيعة نتي زلوا ورار تقرأي زلوا استراتيجيكوي طبيعة دليت نايتي 4 كيلو زلوا سرعات أقوم تأتي خبر كله زوج زي تجارة زكبر تقينو نتقرأي تيلكما حلفلو خناتات أي رأين بتجار مالتيو معناته من قصر 4 كيلو بعفار راح تواجيو تزرر يزولو أجندة كفت أمثلة زي غير تقرأي كتكام جدا إلى إذا أمن جئتي كنتات بوغناي تግራይ ዘሎ መረዳእታ እዝና መሰለ ከሎ ካብ 4 ኪሎ ድወፅ ዘሎ ዘረባ ድማ ስምዑ دوش وساني أخيب 4 كيلو حدوش وساني أخيبا تخيرلهم بيت منجستي منيليك لو معالتي عبو قداي تقراي وساني استبهال أخيبا تخيرهم بريزيدنت كيجاوي من محدار تقراي جنرال تادس وردز تحوصل له تأخيبام قد باي مصر أبي أحمد نايمو داتا كاردود متقام عبج عفز بس حكم دخونا زملاخة عزو أخيبا مخانم نمفلات تخيرلهم منيسر قدات مبرع أفريقا عطو جيتا شوردا كمون أم حداري كل أم حرا أرقا كبرن نمعرا بتقراي نبل سقنا وكيلو زم حدر زولو كورنيل دمك أزودوز تساعتفو العقيبة كم زخنم زملاخته تم فلفلات حبيتام تمزابل تقراي سلماون وحسن متحلين ناب مربوتم زملس لكونتات نمفتار زعلم كم زخنة تقليص علام اتي سند منيستر عطو جيتا شوردان بريزيدنت جنرال تادس وردان كمون بريزيدنت كل أمحرا أرقا كفالم كمون كورنيل دمك أزودو نزتحوص لقينم اتم كاب معراب تقراي استمزابلن نحموش تكرمتي عبزي وحسم عقابيم زساقي زلو تمزابلتن عب سودان زركب سدتنيا تقارم دحنتم تحلم ناب مربوتم عبز حصر وان كم زملسوم زبل كم زخونه تقليصم دحنتم تحالي مالتون منግስት ፌደራል ሙሉ አحላ ስለዚህ ንሪዮ ዘለና ጉዳይ አብይ አሕመድ ናይ ትግራይ ጉዳይ ክዘርጎ ሓወኽ እትወሉ ኣብ ኩናት ንዓትዕዶም ክኣትዉ ንከፍርሶም ብዙሕ ፈቲኑ እቲ ምፍራስ ከቢድ ኣብ ዝኾነሉ ደረጃ ኣብዚ እዋን እዚ ነታ ክገብራ ዘይደሊ ዝነበረ ነቶም ተመዛቢሎም ዘለዉ ዝበሃሉ ዘሎ ናይ ምዕራብ ትግራይ ንኽመልሶም ምናልባት ምምላስ እውን ጌም ክትከውን ከም ትኽእል ግምት ኣለኒ ግን ናይ ትግራይ ጉዳይ ስለ ዝኾነ they probably know what's best for them ይብሉ ንዓታቶም ፅቡቕ ዝኾነ ንዓታቶም ዘዋፅእ ዘበለ ምንጋር ዘድዮም ኣይመስለንን ሕጂ ሓንቲ ኣብዚኣ ክትርዳእ ዘለኩም ኣብይ ኣሕመድ ጌታቸው ረዳ ተጠቂሙ ነታ ንነዊሕ እዋን ተጠዋቢልዋ ዝነበረ ናይ ምዕራብ ትግራይ ሓንቲ መዕለበ ክገብረላ ነዛ መዕለበ ዝገብር ዘሎ ግን كم تنسوم زبلوا زلوا بكل وانقد خانسوم عزلنا أبي أحمد needs to be stopped تقوم بالو تي تعكنا يتي تصوم دون كن رينا كان من نبتنا يصوم دون مسجاريجن زيا مخرس كسم عوان نفسه كفسر تدليا 4 زيا مخرس عوان نقول لسه كنت كم تخليها أو حدا بوتا 4 أكلات ينور نيرهم يلمون تحدث سبعيو حدا رأين حنتي شابوتن حنتي تيلن نيرهم بحدنت نانور نهانو
ግን ድማ ሓደ መዓልቲ ንኩሎም ዘጥፍእ ፀላኢ እናመፅኡ እቲ ፀላኢ ንዕኦም ተመን እዩ ተመን ክመፅእ ከሎ ኣብቲ ሓንቲ ገዛ ንዘመናት እናነበርናሃሉ መጀመርያ ተፀጊዑ ክመፅእ ከሎ ደርሆ ሪኣቶ تا دور هرياتو عبكن دي كتزارب أنا فري لها من التي خليه سلازي فري لها من التي خليه بعلم تمو خالات أكلات المرأة أنا هم التي خليه يمتصل له إلى تميل خزارب إيه بالليل لا أصيلات الرياتو تاتيلون عنون نتيرة هم التي خليه سلازي أنا من مشجري يقولون بعلم تمو خالات أكلات تري أمنا علم بعلم فلت لا ريا خم زرعه أصيل بعراي ريو بعراي أنا قلوتني عيه تحت حبينا هم اللي تخليه ويلهم دي أتياتهم بينو ريق خمسة رأي تسبعي وري ووا زم إنسان يخول عمز غنبرنا عي تمن بيتري زبيت أخوات تخليه لهم كلهم ريهم خمسة رأي سخيلهم ده حال الزمن حد الناس يقول لهم هون مصريهم تصدقي ما تسموه وتويلو مرت علامات بها اللي بوتا دراسين سنهنا علامة كأربعة مجمر يعني من كتقع خيه كعوات تخليه تمام نتسبعي نفتا دور هذا عطو مسيلو زليلو نتسبعي نخصو سبعي تنخصو ويبل نايكا حرة سبي مطو مدحاني تيلن كاينا نقول دا تمن تنخصو تموتي مو هذا سبعي بلو تدور هذا يعني أتاخد السحر دوامه بدو ما خجرنا خندر زيلا كم جمبر يا زرعيت جاوت مجمر يا موت عريضة أنا مدحاني تبهيلا جني عيد حنن سبعي موتو مش موته إذا سبعي مويتو أوريدي بتحيمانه توبة هلا عصرت خفتة زبال فتحت دمه تادر تاتيل دمه تحريده عندنا عبر محك دماني فتحت وأراون تحريده سلازي ثمن نتاجزا ملو بملو حزوات قاصاصير وايد بحال سلازي تقارون حزينا حادنت أفتح فينات زنورت حادنت كم تنايتم صوت نبرسة تبصح أب سلام نخوض ومن قد سلزله تاب كينات زل حدنت نابزاب زي عنيتو ناي سلام حدنت تزيم سينايا بوليتيكاون وتادران كدتينا تعميرنا حدنت فتيرنا نتقراي كلمكت تخيلنا ترحيو كاب سنتت كاب برست نسح وصز غلز تقراي زا مخري سمعكم معكم أنا دما تا مخري نما نمحورة السب حدنت زو قدسو زبالي أقداسيت مخريا ترجمنا على نير تراوين ونتدلي إنا مخريا زيا سلازي اتتمن نعنا تمنا بزوانزي أبي زلو قالوا كلهم مسوز اللاقبو معرباين حلتاتنا تمانيهم الزوم أتمان زياتهم بيناي من قدي موصلو قال سب كابز تمن زي أنا كرب حخليه زبل أمنات كل وي غليو ناب 4 كيلو ناخذ قعقع زبل زلو بناتو مرداتا أنا كابز قدايزي كرب حخليه زبل أمنات سلو زلو وي جن أزي كرب حكا زخل دايكوني كتفا حكا زخل مخانو كتجنزب لك تا مخرج ما أتين كازيا قد أسيتيا من البات نزيوم حدا نعتاتهم بوجن نلبونا أن تخونهم بر سمعهم كغير زخلو كوخم زي كون فلتينا. خان عدي سبب كتفوت بل تخيل لها دكتور أبي إرتاوس لزخون مس أبي خوينا إنا نسرح إيزولة تزربه جنباردو ولا جلوبال أنا كجنبار جلوبال أب تايتانيك تسألكم تدنسوا أب تايتانيك تسألكم تبقاسوا كلهم كنتوا حليهم يلكم زعما في كان نسخة يكون نعم نسخة عدي سبب كتفوت exactly تايتانيك تبعال تمركب تا فيلم تفلتوا أتوقعكم تايتانيك دي تفرس يا تمثل نيرة أب تايتانيك زنبورو سبات أب عالم تزلع على وحسنا زلوا مركب تسقيلهم كم زلوا يد مثلهم نيرو ردين في الدي أب تايتانيك زنبورو كلهم زان تايم كوينهم لذي إزياتهم دماء نهاجركا كفرس خيد زلوا نعم النسي تايتانيك تودع مخانا سلزي فلوت يوم تسقيلهم أباز بعض تايتانيك أبكد مياه توت كل بوتا النار آخا خلقها أب أكسك عليه يلوز خيد أبي أحمد نبي خيدالو نهزبي تشفشفالو أب حجرو دما جف تقامو أجات إمو خمسة نافلو تخلو بس أبك سر حز خد زلو we know this gonna be a bad ending حما أب أولاد أي كلهم زخل زخنة نبتي كنا تاتسجيرنا زي ما تصمدو بنقدرنا أم بس نعو بحدنا مقبار كاب تقراي نبي إرترا مزمتو حبراوي تصمدو قطعتنا قيرة أما عمقتنا وسخة زمع بزلو كنتاتنا نرزلنا تصمدو حدا كابتي نعبي تزعبي حدا قانا توتو زبولو نقر تلو تصمدو مخانو مجنزابي يدلي كساب حجي
ኩናት ናቱ ኣብዚ ክረምቲ ክገብሮ ይሓሲቡ ነይሩ ናይ ፅምዶ ምሕያልን ገስጋስን እዩ ጠጠው ኣቢልዎን ኣታሪፍዎን ዘሎ ስለዚ ፅምዶ መመሊሱ ክሕይል ኣለዎ ምክንያቱ ሰላም ናይዚ ህዝቢ መጠን ብዙሕ ሰላም ዘስተማቐሩ መጠኑ ንኩናት ክፅየንዎ እዮም መጠኑ ንኩናት ቦታ ክብዎ ይኮኑን ዕድል ክብዎ ይኮኑን ስለዚ ብኩሉ መንገዲ ወገን ዓፋር ዝግበር ዘሎ ወገን ትግራይ ዝግበር ዘሎ ብካልእ ብኩሉ ዝግበር ዘሎ ፅምዶ ጋራንቲ ናይ ሰላም ክኸውን ስለዝኽእል ብኩሉ ዝከኣልና ክንደፍኣሉን ክንጉስጉሰሉን ዘለና ኮይኑ ይስማዓኒ ትንክትኒ ኣብ ጠጠው ከብል ዝኽእል ሓደ ካብቲ ኣገዳሲ ድማ ንሱ ስለዝኾነ anything ብዛዕባ ፅምዶ ዝግበር ንዓና ውሕስነት ዝበልና እዩ እቲ ፅምዶ ክቕፅለልና ድማ ንደሊ at the end of the day ምዚ ኣተሓሒዝ ኣብዚ ሓንቲ ከርእየኩም እቲ ፅምዶ ጥራይ ዘይኮነስ ወላ ፖለቲካዊ ገፃቱን ኣለዎ እዩ ካብ ክልል ዓፋር ስፔሻል ፎርስስ ናይ ዓፋር ብተደጋጋሚ ናብ ኤርትራ ገፆም ይኸዱ ከም ዘለዉ ዝገልፅ ቴኒውስ ኣውፅኡ ነይሩ ስለዚ ኣጋይን እቲ ምዕባለ ብፖለቲካ ይኹን ወታደራዊ ዓይኑ እውን ኤርትራ ትገብሮ ዘላ ናብኦም ክትወርር ወይ ኩናት ከተካይድ መደብ ከም ዘይብላ ስለ ዝፈልጡ ዘለው ኣካይዳ ናይቲ ፖለቲካውያን ሓይልታት ናይ ኢትዮጵያ እውን ተስፋ ዝህብ ናብ ኤርትራ ገፆም ነቲ ፅምዶ ይሕወስዎ ስለ ዘለው እዚ እውን ነፍሲ ዝኻለ ተስፋ ዝህብ ኩነታት ኢና ንርኢ ዘለና but at the end of the day እቲ ፅምዶ ከም ንሪኦ ዘለና ኣብ ናይ ኤርትራ ሚድያታት እኳ ኣይወፀና ኣሎ ክወፅእ ክኸውን ግን ብብዙሓት ክኢላታት ስነጥበባውያን ኤርትራውያን እውን ዝተሰነየ ከም ዝነበረ ኢና ንርኢ ዘለና እቲ ፅምዶ ኪኖቲ ዘሎ እንተ ዘይተርፍ ኩናት ከምቲ ክብልዎ ፀንሑ እቲ ኩናት ብኣቢ ዝብገስ ዘሎ ዘይተርፍ ምዃኑ እንድሕር ተፈሊጡ ኣሎ ናብ ወታደራዊ ኩነታት ተማዕበለ እውን ኣነ ፀገም የብለይን ምክንያቱ እቲ ፀላኢ ዕላማታቱን ድሌታቱን ድሕሪ ንፁር ኮይኑ ኤርትራ ግድን ዘድሊ ኤርትራ ይኹን ትግራይ ንክልቲኦም ሓደጋ ይመፆም ከም ዘሎ እንድሕር ፈሊጦም then they have to do the right thing and the right thing is ዘድሊ ምድላዋት ወላ ወታደራዊ ወላ እውን ይግበር ክህሉ ክእል ኸውን ድሕሪ መጋረጃ ስለ ዝኾነ እምበር ዘድሊ ወታደራዊ ምድላዋት እንኳላ ይትፅምዶ ምስ ፋኖ እውን ብዝለዓለ ደረጃ ክስርሓሉ ኢና ንደሊ ኣነ ከም ናተይ ድሌት ምስ ትግራይ ፅቡቅ ዝኾነ ገዝጋስ ናይ ፅምዶ ክንርኢ ከለና ምስ ፋኖ እውን ምስ ህዝቢ ኣምሓራ ኣብ ደገ ንሪኦ ኣለና ፅቡቅ ዝኾነ ምቅርራባት ኣሎ ዋላ እቲ ሚድያ ናይ ኣምሓራ ይኹን ዋላ እቶም ፕሮሚነንት ናይ ኣምሓራ ነቲ ናይ ኤርትራ ጉዳይ ምሳና ጠጠው ኢሎም ከም ዘለዉ ንርኢ ኣለና ኣብ ልዕሊኡ ድማ ምስ ፋኖ ዝግበር ፅምዶ እውን ኣገዳሲ ክኸውን ኣብ መንጎ ፅምዶን ትግራይን ኩናት ከም ዘይህሉ ምግባሩን ኣገዳሲ ክኸውን ስለምንታይ ኣብዪ ኣሕመድ ንምቕቓል ናይ ኢትዮጵያ ንረብሑ እዩ መቓቒልካ ግዛእ ዝብል ኣጀንዳ ሒዙ ዝኸይድ ስለ ዘሎ ስለዚ ንሪኦ ዘለና ፖለቲካዊ ምዕባለታት ከምዚ ንከኣተሎ ዘለና እዩ ካብ ፖለቲካዊ ደረቕ ዝኾነ ሓበሬታ ናብ ሰላም ክንሰግር ኣብ 28 መስከረም ንመጀመርታ ግዜ ኣብ ኣፍሪቃ ሃገር ሩዋንዳ ዝካየድ ሻምፒዮና ቅድድም ብሽክሌታ ዓለም ዝሳተፉ ኤርትራውያን ዕላዊ ከም ዝተገብረ ተገሊጹ ኣሎ ኣብዚ ንመበል 92 ግዜ ዝካየድ ሻምፒዮና ቅድድም ብሽክሌታ ዓለም ኤርትራ ኣብ ምድብ ዓበይቲ ብ6 ተቐዳደምቲ ብሽክሌታ ክትውከል እያ እቲ ካብ ኩሎም ኣፍሪቃውያን ተቐዳደምቲ ኣብ ቅድሚ ዝስራዓን ኣብ ዓበይቲ ውድድራት ብሉፃት ዓወታት ዝዓተረን ቢንያም ግርማይ ሓደ ካብቶም ኣብ ጎደናታት ኪጋሊ ማልያ ሃገራዊ ጋንታ ኤርትራ ለቢሱ ክወዳደር እዩ ተባሂሉ ኣሎ ኣብዚ ዓቐበት ዝበዝሖ ከም ዝኾነ ዝንገረሉ ውድድር ብሽክሌታ ዓለም ኣብ ሩዋንዳ ሓያል ንሕንሕ ከም ዝህሉ ትፅቢት ተገይሩሉ ዘሎ እቶም ካልኦት ምስ ሃገራዊት ጋንታ ኤርትራ ወኪሎም ኣብዚ ውድድር ዝሳተፉ ሰለስተ ተቐዳደምቲ ኣብ ውድድራት ዙር ሩዋንዳ ዝሰዓወቱ መርሃዊ ቅዱስ ናትናኤል ተስፋጽዮን ከምኡውን ሄኖክ ሙሉ ብርሃን ከም ዝኾኑ ምፍላጥ ተኻይዱ ኣሎ ኣብ ግራንድ ቱራት ኣብ ስራሕ ናይ ጋንታ ኣዝዩ ዝነኣድ ፀወታ ዘርኢ ኣባል ኣሜሪካዊት ጋንታ ሊድል ትሬክ ኣማኑኤል ገብረዝጋብሔር ከምኡ ከዓ ሎሚ ዓመት ነታ ሻድሸይትን ዝተረረትን መድረክ ዙር ሩዋንዳ ዝተዓወተላን ቻምፒዮና ኤርትራ 2025 ዝኾነን ናሆም ዝራይ ንሃገራዊ ጋንታ ኤርትራ ወኪሎም ናብታ ዓወታት ዘልመደቶም ሃገር ሩዋንዳ ከምርሑ እዮም ኣብዚ ናይ ሎሚ ዓመት ቻምፒዮና ዓለም ኤርትራውያን ተቐዳደምቲ ካብቲ ቅድሚ ሕጂ ኣብ ቻምፒዮና ዓለም ዘመዝግቦ ውፅኢት ዝበለፀ ደረጃ ከመዝግቡ ዓብዪ ትፅቢት ኣሎ ኤርትራ ኣብ ናይ ኤሊት 7 ኮታ እዩ ዘለዋ እቲ 6 ብደረጃ ዓለም ዘለዋ ደረጃ ዘፍቅረላ ክኸውን እንከሎ ሄኖክ ሙሉ ብርሃን ከዓ ሻምፒዮን ኣፍሪካ 2024 ስለ ዝኾነ ብቐጥታ ኣብ ሻምፒዮን ዓለም ክሳተፍ መቸም ናይ ኤርትራ ዜና ብፍላይ ብሽክሌታ ክመፅእ ከሎ ሓጎስና መቆፃፀሪ ኢና ንስእነሉ ኤሊት ዝኾኑ ናይ ኤርትራ ተወዳደርቲ ናብ ሩዋንዳ ንኣፍሪቃ ወኪሎም እዮም ክፃወቱ ንኤርትራ ጥራይ ኣይኮኑን ንኣፍሪካ መቸም ኣብ ሩዋንዳ ዘለኹም ኤርትራውያን ምንጋር ዘድልየኩም ኣይኮነን ዩ ኣር ብሪልያንት ቢዮንድ ወርድስ ነዞም ዝመፁ ዘለዉ ሰባት ብስእልታት ጌርኩም ኣብዚ ምስ መፁ ኣነ ኣይረኸብኮምን ብዙሕ ሰብ እውን ኣይረኸቦምን በጃኹም ናቶም ስእሊ ነቲ ኢንተርነት ልቡ ትፍእሉ ኣብ ጉግል ኣብ ዩቱብ ኣብ ኢንተርነት ፖስት ብምግባር ስእልታት ናይዞም ተወዳደርትናትና ውሑድ እዩ ዝርከብ ማልያ ናይ ሃገራዊት ማልያ ተኸዲኖም ከሎ ውሑድ ስእሊ እዩ ዘሎ
ስለዚህ እቶም አቡ ዘለኹም ቅዱሳት ኤርትራውያን ጽቡቅ ጌርኩም ሲኢልኩም ንኢንተርኔት ከም ዝርብሽ ግበርዎ ምክንያቱ ሃገራዊ ማልያናትና ዳርጋ ኣብ ኢንተርኔት ተኸዲኖም ከለዉ ሰዓት ኢኻ ትረክብ ብብዝሒ ክርአ ዘለዎ እዩ ኮይኑ ይስምዓኒ ስለዚ ኣብ ሩዋንዳ ዘለኹም ተቐቢልኩም ንቅድሚት ነዞም ጋንታናትና ንቅድሚት ኣብ ምምፃእ ሓደራኹም ክንብለኩም ንደሊ ካብቲ ዜናት ከይወፃና ከለና ናትናኤል ናቱ ከም ዝተዓወተ ኢና ንርኢ ዘለና ኣብ ጥልያን ኣብ ሓደ ቱር ተዓዊቱ ከም ዘሎ መበል ሳልሳይ ኮይኑ ወዲዩ ካልኣይ ሳልሳይ ኮይኑ ወዲዩ ኣብዚ ላስት ሚኒት ድሪያ ዘለኹ ነቲ ሓበሬታ ከክርዮ ይከኣልኩም ግን ማርኮ ፓንታኒ ዝበሃል ውድድር እዩ ስለዚ ኣብቲ ፖዲየም ብምድያቡ ኣፀቢቑ ሓጎስ ይስምዓና ሃገራዊት ጋንታ ናይ ኤርትራ ድማ ከም ዝረኣኹማ ናይ ብሓቂ በቶም ዝበለፁ ተፃወቲ ዝተወከለት ጋንታ እያ ዘላትና ኣምላኽ ኣሳልጦ ይሃቦም ኩልና ድማ ብሞራል ብኩሉ ዝከኣለና ነተባብዓዮም ላይክን ሼር ግበሩ ናብ ካልኦት ከም ዝበፅሕ ግበሩ ነዚ ሓሳብ ናበልኩ ናይ ሎም ሃሳብ ዝጉዴ ድሓንኩኑ ሰላም